كم حدا درفو زي صنحوا بحري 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 رمتي خاف بحري وبرمس وقتنا تخاف لو بحري تركت وننا كتمنى يا نوري كبدت حمام حرسي حديدي وتعري قمصت قبال قدم كل يوم لنا بحري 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 رمتي خاف بحري رمتي خاف بحري كم داي قبرا حيين زمت بندري لبتحو عاملو بمريد ببحري كم عرموناي حقايق وحيمو وبحري وعزو زبزن سنين كنتو خوينو البحري بحري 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 رمتي خاف بحري يسر نباري علينا بنوطني بولو بويس نباري ماسين هو من دجاج ونتانا وحد العطري ماسين هو من الرحيل انت بس حد العطري ماسين هو من الهوى ونادرت لنا البحري بريمنا فوتها يلم بحري وخذ الرحيل سلام تخطاتلتنا إذا channel كما يتقونوا تبوك تكونوا ناي وتر تمنيتنان بحقنا نيولومون كم وتروا قداسن وانا وانتحسوا تاتحزنا لكم متسينا لنا كساب موداتنا إذا مدام سانا كتكسلوا دما بتحتنا نتزخاخر لايك جيركم كتاتوا دما كم وتروا نتسوا ناي لوم فيديو قدامي تمخفتنا تاي أنا قدم جي متسينة حبريتا نيزر سناي بسنكزي أبهجرنا خيدو أزيو قداسي أبا قداس مدرخ نيرتراويان مورالنا نيرتراويان حفن مبال عبي أبركتوز قبرو سنة أباو سرحاتو تناقي لهم شجر كفترو لي في التنسلو زلو بزوح نجر كساب جي سوسو يزوغن حبريتاي راه كنا لغن حنت فورمات يعتن لا ني زرسناي حجزو وتبل ناي تشينج اورجيا خمزي بيتيشن يو كفرم زلو بيتيشن اب كومنت سكشن كنا باكومينا اب سوبر شات اب تناجات ونكون باكومينا نفس وقت سب نزا فيديو زريا زلو بزيك على العالم بزوع زي كلمناكم هيدا اللي نيجن كم زقول دايك نحجز نكرر لنا نحنا ولا حنت زقول لنا يبلون كنا منتاي دقف كم زلو كنا منتاي قنعنا قرن تخكلنا قرن كم زقبره نبحرنا نلولا بحرنا نخوسس دلي قرفيلو قرفيلو سلاز درفهم زخصو زلو عقبادوش جن افريد دنا بلو سلازي لولاونا نهاجر ايتدفر نزبله يلو نزدرفه كم جبننيا زغزرو نير تراوي اب ميزز مثلا كخورميون كم بركون زدليو بخلا زرار بعد ما كم زنا زر سناي كغبرون زلي سنه ببنياتات فريهم رعيدهم كم زي يغبرون خغبرهم نبز حد ما تعويتهم لهم كم زلو تفلت لكم سلازي بكل زك لنا ني حاونا زر سناي كنحجزو ابرتعي محصنكم اني بيكاز نايزر سناي كم تراسب ترايتو صدوا نخمزة عينت نقدمي زز مثلا كم بركوز دليو بزحات سلازلو نزر سنايكم تغيرهم سؤال كان تاريخ هيد ما صبح نقول لهم قبريهم سلازي نفس وقف ايرتراوي نزر سناي انت واحد نزا فورم دحري قال زلو انت لو دما كبركمي نزر سناي كترهبكو نزا فيديو كدال خبل كلو قيامه سياتني اتنعو زخص زلو خاص حزنو كيزلو اتنعو كسيس زلو هذا اللخبات متعلل زخون السب
ኮክናት ወላ ተኽልክ ተክል ኢሉ ገንዘብ ኣነ እውን ኣብዚ ካምፔን ገይረሉ ድሕሪኡ ከማን ካምፔን ኣይገብርን ዝበልኮ ገንዘብ ሰብ ሰሪቑ ኣነ ኣብ ናተይ ቻነል ተዛሪበ ናተይ ገንዘብ ኣይመለሰለይ ናይ ካልኦት ድማ ደይመለሰ ሰራቂ መታለሊ ሰብ እዩ ዝኸሶ ዘሎ ኢሎኒ ምስ ኣረጋገፅኩ ሰፊሕ መደብ ገብረ ንሕጂ ግን ነዛ ታሽሙ ትበሃል ዘላ ኬትኩም ሰፖርት ክትገብርዎ بتعتنا حتت أبكال دم بالصفحة من قد غبري تغطي يعني دمجي بس حتى نتحبريتها so at least تسعري حبريتها أبكال كم سألكم كفتنين عجين زي أجبروا دحر مبعل نبتغن دا قداس زين أنا تك حل في كور بتدنا وقيل له but let's focus on what is going on أبتي كبر نبلو زلنا كنسجرينا وجمريا سكبز نجمر انتاي بحال الله بعلم كنفلت منتان happens to NATO if the US steps back? Well, we might have the first concrete answer to that. A list of military cuts that could reshape the alliance, and it doesn't make for easy reading here in Europe. After hints and warnings, the US is now detailing plans to scale back its military contribution to NATO. So here are the specifics, according to a report from Die Welt here in Germany. Among the substantial reductions to NATO's so-called force elements are the كم تري وزلهم تايم زبل زلوا أوروبا كابدك أسمع جنديهم زبرابر زلوا أجد أسنجر كامتي ومالو أمريكا كابنيتو كتزلق حيالوان جميرة تغسل الله دونالد ترامب نيتو أي فتونيو كبهال كله نايت هديدن ناي فقران راي كونن بقلتي كابنيتو تفلالي أصوارات ناتو كسحب ويون وتهدرا وعقم ناتو كسحب جمير خمزلو يزن الجرزلو زي جيب خلتنا جر كتري وتخلو أتحادى كابنيتو كهدم دليو إلكا كتدم دمتخل جن تقند زبهال زلو نا إيران كينا سلو زخبدو زلو كيف فتوى كابنيتو زلو هجرات أصواراتي وستالو تو كارير سترايك جروب زبهالو كاب كلته كارير سترايك جروب زنبرو حادث راي تريفلو كمون تو بومبرز بيت نفرت مالتي بومبرز بومبر فورميشن زبهالا كاب كلته نبحانت قديلو كميتن 53 نفرت كوينات زنبره نابتس أنتشعتنا قديل ولو أرم درونز نير الحافت عطوقات درونات تكملن زنبره بفرق قديل ولو تانكر انسي باترول ايركرافت ريديوسد تنداد زملأ أبو عزو خلوانا تنفرت تنداد المملاء زي حقزان كمون ناي بحري كوتصر زقبرا نفرتن بدارقا بفرق قديل وي بعبك كفالة قديل ولو يبهلالو زيد ما الصور زخونا ملكتن تلوخوني زبام زلو زمالة مالتيو ويل تفاهم السماع كسب سبنتا يقبر دبدابة كسعي في الجمر انت عين الدبدابة سمعوا لي أبزي تقرم كوي To another war front, Ukrainian President Volodymyr Zelensky has proposed a face-to-face meeting with Vladimir Putin. This is in a rare open letter to the Russian leader. The development came as Putin said that Moscow needed to strengthen its air defenses following a spate of Ukrainian attacks. Zelensky wrote that Ukraine is seeking to end the war with a face-to-face engagement between كم تري وزلهم زلنسكي نتكونتات ينبوصل زلو يريوصل زلو زطف أون هيكونن حنتي كفت دبدابة نا فلاديمير بوتين اتخيد دبدابة صحيف له زا دبدابة دما قص كراخبو 5 دليو أوني حتى تعلو سلازي نتكوينات كنودو كنكلال لنا direct engagement oh boy قد ما كلت عامت ويون قد ما عامت من فوق دونالد ترامب بسلطان كما تخلو فلاديمير بوتين ركب كجبار خليو أبز بلولو زنبرة أوروبا فسين كمس بوتين كترغب يكون كان يلو من سدما أيكونن أنا كرغب أمريكا مس بوتين كترغب يبلان يلو الشافرة يزبل زنبرة كونتات كم صغيرة بين تفلت مس فلاديمير بوتين دايركت الكرغب يخليه إذا كعلت خوينو كن الرغبن نتقينات توكن بلوك نزراربن I'm proposing a meeting. I propose to set a clear date for such a meeting. Ukraine is ready for a full ceasefire for the duration of the negotiation. Ukraine دما ملو مقرات تقصيرا كساب تزرب تغيرو اب حدا معلبن بصح مقرات ناي تقص نقبر نخلينا يليو حساب زهب زلو از مالتي اتكونتات نابيك خيد كم زغل يردو مالو راشا ابزوان زي سفه زغونه مدقعتي كتكفت كم تخل درون دي زلو حجي دما سامر ياتسلو زلو سامر دما نعتاتو مالت اتنا ناي وق غزي سوري ابت غزي وينتر ويزر ناتهم أيكونن كتواقعلو بهيوت نخط نبرلون كبيدي ببردن بشكان أيراني تعدي أبجزء سامر كروب حيث لزوصو تكأند وقت تزخفه وقت حجيز كان سلازم أتقعد تقبر تخينك حجيز كبر so راشا جيف سراويت الدالية سلازلا
متكعت جيراون كابتو عزاتو زلا زقدة داخل قبر سلتغل أمريكا دما تايب لكم زني أصوارات سحب كم زلا كابنيتو ينقدر سلزلو سلزي عبد بنيتو جيرو وي دونالد ترامب متيو كتحنام كم زي كل تردي ومالو سلزي نزقو دايزي فلاديمير بوتين هون نفس كونفرنس ناي سنت بطرسبرغ تحدث له ملسناتو وي قمتناتو كنرينا أوروبيين كما يلم يزاربوا له وسكسم عبزي. Our international affairs editor, Rochelle Ferguson-Bouayi. Hello to you, Rochelle. When you look at this letter, tell us a little bit more about what Zelensky is actually proposing. So دبدابة تسديد زلاب زعبتا دبدابة يمتزارب زلوا أبزي قد متى دبدابة كل تناقرات كريكمية إذا دبدابة إذا كنت دبدابة تبالدلا نبوتين كم زباز حطو زقلت حبريتالو قد ميوجن بوتين زعباز قدايزي زعباز الزرب حدا جازيت إنيانا فرنسا أبتي ناي راشا فوروم حتيتو زمالو سو كسمعكمية ناب دونالد ترامب ومبص حتى لا بزعبا زركبزي دونالد ترامب زبلون كنسمينا سلازي كلها توم انتاي يقبروا خمسلو كتفلت منتا اوكي مجمر يادما نزي عم نسمع نشتي كتحازلكم سلازونكم هنياتو ازي اب كونفرنس قبر زلو اب كميز بلا مدرق يوم زقبروا زلو لانكني راشا اب كمي كنتات لا نتكونتات كبخمي تنببلا قد من ازي زبحال زلو ليتر مجلس مهابي قد ميو حنت نغير كريكم is adapting to thousands of sanctions imposed on the country for its war in Ukraine. To stay afloat, it's had to find ways for more self-sufficiency and to rethink its foreign economic relations. All the sanctions have led to the fact that Russia has largely reorientated itself towards the BRICS countries, to Asia and the South. And that largely compensates for the losses that we suffer as a result of the sanctions, although of course they're very significant and cannot be underestimated. 4 عامتن 4 ورحن دي قال غيرو لا كوينات كابز جمر سو ازيو عبي كوينات زي قبل علي دما 19 ليفل سناي اقدا 19 غزي እና ማحيشو እና برتعو እና صنكرو اقدا قبل علي راشا وريدو مالو كله كغبر زخل غيرو مالو عجلما مبل عسرا باش نايتي اقدا قبل علي راشا يدال ولو زي مالتها مالتي راشا تايرو ما راشا قد كوينات زي مجمارو بفلاي دما قدمي 14 زي كوينات زي أب كنت شن 14 يجميرو مجمريا كفالنا يتقرا دما شو يمريو بنقلتي في تلعيل تقرا صبوغ زخون ابنت كن يبوما تاي مالتي زي اقدانا اوروبا تاي كبر كم زغل ترديوم سلازي كاب اسرع اسران كلتن زكينات زخاب زي جمر جميرو انتاي بللو راشا كيف توت قطباناتا اتي ابي اوروبا امانه ززي نابي اوروبا زودق قطباي نيرو دارغا زبصح نغرناتون كاب اوروبا يزمص كل تصقاتاتناتون دما ابي اوروبا يدشيت نيرو سلازي نابي اوروبا ازيز تاساسر قطبا زنبروم نخلو اليوم ناب اسيا غصوم نقيرو ناب چاينا ناب هندي ناب اندونيسيا ناب فيتنام ناب كالوت هاغرات اسيا كومنا بغرات افريكا نقيرو كبيد زخونه بدهو كم زفطرلهم ابلي لي دما كل بعالم كفريو زخلو بعالم نكفريو اغديدو ماميم اذا زربازيا بتاعما قداسي زربا قديتا ترايو حيل خدقبر عدل زباكا انت تقديت كاتراي حيال طبعا سفتي حيال كون خليك مبزحتك زي قديتا عندي حيل خانه خطعيل وي اكالات نفس خانه خطفلص قبركا قديتاي سيز راشا كل زدليا اب عدانا خطفريم غيروما ناتوزل لنا مدرخ دما زي صبو غيركم ذكروا ناتوزل لنا مدرخ تقديتك اب نفس خاص تمركوسه قطبا غير كان تصنيكا نعاخايا ز عالم زيا نعاخايا ابنت كابراشا نبي تغيروا إيرترا كابل تشن تشعتن كل تزور هذا الجدا ولا كابل تشن شدشت ولا كابل تشن كابل تنتبلكم فلين كابل تشن تشعتن كل تزور هذا تغيروا بزكا على من قدي كاب عدا كاب نفسك تمحضر كم زلوا معناته كل تقرص غل قرص وخمس غلو كل تقرص غل الكتريك بلو نداد بلو تكنولوجي بلو كل كبتكو هاي غليا كل كعصو خمس غلو فليتك نفسها تكلالك سلازم تايدر ليك ناخذ نبر ماي يدليكا مقبي يدليكا أيار أملاخي بكالو كالو دما تعد دما كابش تقاسل إذا بزكالك كان نجارات كاب على الخاخ تجبر كتفتن كتكلالك كي تموت الزخول اللي زحلفنا يا مدرق لو من تايفة قوينا على العالم كلها حداك نفس خاخ تكلالك سلازم كلها نفس خاخ تكلال ولومي معناته ندادو تطوبل بزت حنا تعرف شي مات مسكوستا خيتنقل نغوستن تيبك 5 قبرك يزبل مفرح سلاز بزع زلو نفس وقف حجر سلف سفيشنسي اوروبا خمو قبري يسعر له كل عالم دما ولا ابي احمد سلف سفيشنسي نفسنا نكلالنا بنا بانرجي مع نفس بركوسه خنقبر لنا بمطبخ خنقبر لنا كل معلتاو يزعل زلو كل ما راح ما يكون زلزال سلازم توم تقديدهم حيال قعزو قبرو بعب كساراتاتن بعب مسواتن حيال
ተበግሶታት ክገብሩ ዝኽኣሉ ሎሚ ዝሓሸ ዕድል ኣለዎ ኤርትራ ድማ ናይቲ ኩሉ ዘጋጥማ ብዶ ሓያል ሰራዊት ሒዛ ፀኒሓ ሓያል ወታደራዊ ዓቕሚ ሒዛ ፀኒሓ ሓያል ዝኾነ ትሕቲ ቅርፂ ናይ መሰረታዊ ክትነብረሉ ትኽእል ሊጋታት ምስራሕ ክኸውን ይኽእል ሕርሻ ዝኸውን ክትገብር ትኽእል እዚኣቶም ድማ ንኽትነብር ዘድልዩኻ እዮም ስለዚ ካብኡ ንላዕልና ወሰኽካ ክትከይድ ከለኻ ክትሕገዝ ትኽእል ኢኻ ብሓፈሻ ራሽያ ንባዕሎም ከቢድ ዝኾነ ፈተና መፂና ነፍስና ክንክእል ተገዲድና እዮም ዝብሉ ዘለዉ እዚ ድማ ኣካል ናይቲ ኩሉ ዝግበር ዘሎ ፃዕር ናይ ዝዓዲ ምዃኑ የስ ብዙሕ ፃዕሪ ብዙሕ ፈተናታት ኣጋጢምና ብዙሕ ፀገም ኣጋጢምና So Europe doesn't seem to ease any sanctions against Russia's energy sector. The EU is preparing a new 21st package instead. Those who shoot So እዚ ኤሮፓ ከምዚ ኢሎም ነዚኦም መሊሶም ሕጂ እውን እገዳ ክገብሩሎም ኣብ ዝጓየሉ ዘለዉ እቲ ዘገርም ረይዎ ኣሜሪካ እንታይ ገይሮም ነይሮም ኣብቲ ኮንፈረንስ ኤሮፓ ይሓፍሩን እዮም ክብለኩም ከለኹ ረዩ ኣሜሪካ ኣብዚ ናይ ራሽያ ፎሩም ኣብ ሰንት ፔተርስበርግ ዝነበረ ልኡኽ ሰዲዳ ነይራ ኤሮፓ ምስ ራሽያ ይንዛረብና ይብሉ ኣሜሪካ ግን ልኡኽ ናታ ሰዲዳ ነይራ ሓደ መንገዲ ባቡር ድዮም ዋላ ታነል ክገብሩ ምዃኖም ካ ተዘራሪቦም ኣሎ Invasion of Ukraine rages on in its 5th year. Vladimir Putin is hosting his annual St. Petersburg International Economic Forum. This is meant to bring together a global array of CEOs and economy ministers and potential investors to the Russian economy. And while the European Union and the UK are bypassing the event due to the war, Washington has sent a delegation. It's not led by a trade representative, but rather President Trump's chairman of the Commission on Fine Arts. The Ukraine war, for the moment, is in the background. There is a certain amount of flash. እዚ ትሪእዎ ዘለኹም እቲ ኮንፈረንስ ኤሮፓውያን ድማ ብቕይምታ ብሕርቃን ክሞቱ እዮም ደልዮም ዘለዉ ከም ትሪእዎ ዘለኹም ኣሜሪካ ነቲ ኩናት ናይ ዩክራይን ብዘይከኣል ዓለም ኣሜሪካን ሲኣይኤን እዮም ሃንዲሶም እዚ ኩናት ናይ ዩክራይን ካብ 2014 ጀሚሮም ዝኣክል ጭብጢ እዩ ዘለዎ እዚ ጉዳይ እዚ ቪክቶሪያ ኑላንድ ትበሃል ድማ ሓንቲ ካብቶም ቀንዲ ሃንዳሲት ናይ እዚኣ ነይራ ኣብ ግዜ ኦባማ ዝተሃንደሰ እዚ ኩናት እዚ ስለዚ ነዚ ኩናት እዚ ሃንደስትን ኣበገስትናቱ ኣብ መንጎ ኤሮፓን ራሽያን ዘሎ ዝምድና ክንቦት ከለና እቲ ናይ ነዳዲ ዝምድና ናቶም ድማ ክብተኽ ኣለዎ ተባሂሉ ዝተገበረ እዩ ነይሩ ሎሚ ኣሜሪካ ወፂያ ምስ ራሽያ ዝምድና ገይራ ኣላ ንኤሮፓን ንዩክራይንን ኣብቲ ኩናት ኣንኪሶም ከም ዝጨፋጨፉ ቁጠብኦምን ሂወቶም ከም ዝበላሸ ገይራ ዘሊላ ኣሜሪካ ምስ መን ትራኸብ ኣላ ምስ ራሽያ ትራኸብ ኣላ ፍሉይ ልኡኽ ናታ ሰዲዳ ኣላ ምስ ኣሜሪካ ምስ ራሽያ ከይትራኸቡ ኢሎም ዝበተኽዎም ባዕላቶም ነቲ ዝምድና ይመርሕዎ ኣለዉ ክንዲ ዝፀላእኩም ፅልዎም ንኣሜሪካ ኣነስ ይሕጉሱን እዮም ኣነስ ይሕጉሱን እዮም ሓቂ ንምዛር ንዓኻ ኣብ ጉድጓድ ቀቢሮምካ ምስቲ ንስኻ ፀላኢ እዩ ክትከውን ኢሎም ዝመሃዙኻ ምሱ ዕርክነት ገይሮም ብሓደ ክሰኽሩ ብሓደ እንጆይ ክገብሩ ኢኻ ትረኽቦም and they're smart ክንዲ ዝደለኻ ገለ ሰብ ኣሎ ብፅልኢ ናይ ኣሜሪካ ዝዓወረ no don't do that they just ካብኦም ክትምሃር ክትክእል ኣለካ የስ ከምቲ ናቶም ግፍዐኛ ክትከውን የብልካን ግን ክሳዕ ክንደይ ፍሌክሲብል ምዃኖም ክትርዳእ ኣለካ and I am really happy መንግስቲ ኤርትራ ነቲ ኩሉ ቂምታ ገዲፉ ምስ ኤርትራ ምስ ኣሜሪካ ዝምድና ክገብር ከም ምምራፁ actually ክገርመኩም መንግስቲ ኤርትራ እውን እዚ ከምዚ ናቶም ተደይኮነ ናይ ምትዕፅፃፍ ክእለት ኣለዎ ከመይ ጌር ምስ ህወሓት ጥምቶ ገይሩ ኣሎ ፅምቶስ መራ ህወሓት መራ መፃልእቶም እዩ ነይሩ ኩሉ ግዜ ረብሓኻ ቀዲምካ ምኻድ ኣብዚ ደገኻ ኣሎ ፖለቲከኛ የባህሊ ብቂምታን ብገለን ተበሊዑሲ ኒን ክብል ዝነብር ፖለቲከኛ ኢኻ እዩ ዝብል ቅድሚ 30 ዓመት ሰባሰ ክሳብ ሕጂ ኒን ይብል ክሳብ ሕጂ ኢሳያስ ከም ዝኸውን ኣለዎ ከም ዝኸውን ኣለዎ ፖለቲካ ይቅይር መንገዲ ኣይቅይር ሽርክነታት ኣይቅይር በቃ ኣባ ዓስዩት ፖለቲካ ናቱ ፖለቲከኛ ኣይኮነን እዚ ቂምተኛ እየ ዝብላ ነዚ ምክንያቱ ፖለቲካ ምትዕፅፃፍ እዩ ዝፈጥር ኣበይ ኣብ ቀርኒ ኣፍሪካ ክንደይ ተቐይር ኣሎ ምስ ኣቢ ዕሩኽ ነርና ኣንፃርና ኮይኑ ኣሎ ምስ ህወሓት ፀላት ነርና ምስ ህወሓት ኢድን ጓንቱን ኮይና ናፅነት ኣምሲና ሽርክነት ሃገር ክናንስ ፈቲና ተባኢስና ከቢድ ዝኾነ ጎንፂ ሓሊፉ ድሕሪኦም ኣቢ መፅኡ ምስ ኣቢ ተዓሪቕና ካልእ ነገር ተፈፂሙ ሕጂ ድማ ምስ ህወሓት ተዓሪቕና ኣለና ኣብ ኤርትራ ዘሎ መንግስቲ ሂኖውስ ባእሲ ናይ ፖለቲካ ግዝያዊ ምዃኑ ይፈልጥ እዩ ረብሓኻ ቀዲምካ ምኻድ ድማ ፅቡቕ እዩ ዘበን ክቅየር ከሎ ድማ ክትቀየር ኣለካ ኣብዚ ደገ ኣለካ ፖለቲከኛ ባህሊ ኣብ 91 ምስ ተቐየመ ክሳብ ሕጂ በታ ቂምታ ደሪቑ ኒን ክብል ዝነብር sorry for you man it's not going to work this is not politics ኣብ ቂምታ ኢኻ ዘለኻ ኤሮፓ ድማ ከምኡ ኣብ ቂምታ ነኺሶም ኣሜሪካ ምዘዋፅኦም ይሽርክነት ይፈጥሩ ኣለዉ ይዘራረቡ ኣለዉ ኣብ ኮንፈረንስ ናይ ፑቲን ኣትዮም ነቲ ነዳዲ ዝበተኽዎ ምስ ራሻ ዲል ክገብሩ ይሓስቡ ኣለዉ ነቲ ነዳዲ ድማ ካብ ራሻ ገዚኦም ናብ ወይ ነቲ ጋዝ ካብ ራሻ ገዚኦም ናብ ኣሜሪካ ክሸጥዎ ምዃኖም ክትፈልጡ Arrival at yearly gathering in Switzerland.
St. Petersburg usually draws tens of thousands of delegates. Not many from Western countries, since Vladimir Putin sent troops into Ukraine in 2002. But guests from other regions have filled the gaps, allowing Putin to promote a, quote, multipolar world. Especially Right-wing media personality Candace Owens is part of a small group of Americans in the mix. She says her podcast often questions U.S. support for Ukraine. She was mobbed by Russian media after her session. ከም ትሪእዎ ዘለኹም ካንዲስ ኦውን ትርከቦም ዴሌጌሽን ናይ ኣሜሪካ መፅኦም ነይሮም ኤሮፓ ድማ ጨርቆም ክድርቡ ይደልዮም ዘለዉ ኣይኮነን ኣብ ጣውላ ክዕደሙ ንሳቶም እንጌሮም ባዕሎም ዝጓሓፍዎ እንህልኩም ትሪእዎ ኣለኹም ኣሜሪካውያን መፅኦም ኣለዉ እዚኣ ድማ ኣካል ናይቲ ዴሌጌሽን እያ ኣብቲ ልኡኽ ናይ ኣሜሪካ ምስ ኮይና መፅያ ኣብቲ ኮንፈረንስ ይሳተፍ ኣላ ኢትስ ክሬዚ እቲ ናይ ኣሜሪካ ፍሌክሲቢሊቲ ዘገርም እዩ ዝኾነ እዚ እውን ነብሱ ዝኻላ ዛራቢ እዩ እንታይ ከርእየኩም ደልየ ኩሉ እዚ ምስ ረኣዩ እንታይ ክገብሩ ጀሚሮም ኤሮፓ ወይ ተዘሚትና ክብሉ ጀሚሮም እቲ ህዝቢ እኮ ነዊሕ ገይሩ እንዲኹም ካብ ዝብል እንተቲ ፖለቲካዊ ኤሊት ልክዕ ከምዛ ዝበልኩም ኣብ ቂምታ ነኺሱ ሕጂ መበል 21 ባች ናይ እገዳ ክንገብር ኢና ይብሉ ኣለዉ ኩነታት ተቐይሩ እዩ ዘለንስኪ ድማ ደብዳቤ ፅሒፉ ንዓነ ተዓረቕ ፑቲን ይብላ ኣሎ Well, let's start off by saying just how rare a direct address to Vladimir Putin is from Volodymyr Zelensky. That, of course, suggesting perhaps a shift in tactic by Zelensky there. This 1,800-word letter then proposing that both leaders meet, that they agree on a strategy to get them out of this 4-year war. A caveat then from Kyiv, because they say if this isn't done, we stand ready to fight, ready to continue fighting for our existence. The message from Zelensky in that letter is clear then. It says, don't be afraid to take the path out of war. Don't be afraid to start diplomacy in earnest. ብሓፈሻ እንታይ እዩ እቲ ጉዳይ ዘሎ ኣብታ መጀመርያ ዘስማዕኩኹም ቪድዮ ካብ ኣያ ትምርኮስታ ገይም ኣሜሪካ ካብዚ ኩናት ናይ ኤሮፓ ኢዳ ትስሕብ ኣላ ምክንያቱ መኻዚና ናይ ኣፅዋራ ተወዲዩ ኣሎ ኩነታት ናይ ኢራን ካብ ቁፅፅሮም ወፃኢ ይኸይዳ ኣሎ ንኢራን ንበይና ምስ ዓርሲ ኢኖም ዘለዉ ምስ እስራኤል ተዛርዮም ንኢራን ምስ ዓርሲ ኢኖም ዘለዉ ንቻይና ዝሓስብዎ ዘሎ ሕልሚ ምዃኑ ከይደቀስካ ከማን ክትሓስቦ ኣይኮነን ደቂስካ ክትሓልሞ ዘለካሲ ፈፂምካ ክሕሰብ ዘይክእል ምዃኑ ተረዲቦም ኣሎ ምክንያቱ ኢራንን ቻይና ዝወዳደራ ሃገራት ኣይኮነን ብብዝሒ ህዝበን ድዩ ብቁጠበአን ድዩ ብቴክኖሎጂአን ድዩ ብኣካይደአን ድዩ ብፖለቲካዊ ሲስተመን ድዩ ፈፂመን ዝወዳደራ ሃገራት ኣይኮነን ቻይና ሓደ ናይ ክልትኤን ሲቪላይዜሽን እስን ናይ ዘበናት ሲቪላይዜሽን እስን ግን ቻይና بحزب ترى تاريخها إيران 9 مليون حزبي و 9 مليون تشاينا حدا 4 بليون حزبي ስለዚ እቲ ዕቤት ናይ ክልቴና ንበይኒ እዩ ስለዚ ቻይና በፂሕዎ ዘሎን ዝኸዶ ዘሎ ኣገባብን ጥሙር ዝኾነ መንግስቲ ጥሙር ዝኾነ ህዝቢ ዘለዎ ንስ ቻይና ክወዳደሩ ሳይኩልን እዮም ናው that tells them already ዘለካ ጸጋታት ክትክብ ኣለካ መጀመርያ ናይ ኢራን ብዝኾነ መንገዲ ክትወፅኦ ኣለካ እስራኤል ዳያቢና ዘሎ መርካ አሁን ወፃለና እዮም ዝብሉ ዘሎ ስለዚ ካብ ኤሮፓ ኣኪብካ ካብ ኤስያ ገለ ኣኪብካ ኩሉ ንኢራን ሞገለ ነግበር ድሕሪ ድማ ናብ ቻይና ከነተኩር ኣለና እዚ ናይ ኤሮፓ ዝበሃል ገለለ ምስ ራሽያ ግን ብዕርቂ ጥራይ ክኸውን ዝኽእል ብኩናት ክውዳእ ዝኽእል ነገር የለን ኣብ ዝብል ዝበፅሑ እዮም ዝመስሉ እዚ መልእኽቲ እዚ ድማ ቀስ እናበለ ነቲ ብራስልስ ነቲ ኤሮፓ ነቲ ኔቶ ተረዲይዎ ኣሎ ኔቶ ድማ ዶናልድ ትራምፕ በኋላ ናይ ዶናልድ ትራምፕ ብዘይ ኣሜሪካ ፔፐር ታይገር እዩ ናይ ወረቐት ጅግና እዩ ኣብ ወረቐት ጥራይ ጅግና ኣብ ባይታ ጅግና ክኸውን ኣይክእልን ምስ ራሽያ ድማ ብፍላይ ኩሉ ነዚ ደሚርካ ዘለንስኪ ንዓበጃ ከንዘራረብ ይብሎ ኣሎ ፑቲን እንታይ ክብል ይኽእል ይኸውን እስኪ ሓንቲ ኣብቲ ፎረም ናይ ሰንት ፔተርስበርግ ሓደ ጋዜጠኛ ፈረንሳዊ ንፑቲን ዝሓተቶ ኖርማሊ ራሽያዊ ጋዜጠኛ ንዘለንስኪ ወይ ከዓ ነታ ናይ ኤሮፓ መራሒት ክሓታ ይፍቀድን እዩ ዲሞክራሲ ካዮም ዝብሉካ ናይ ራሽያ ጋዜጠኛታት ናይ ራሽያ ሚድያ ኣብ ኤሮፓ ተኣጊዱ ዘሎ እዩ ናይ ኤሮፓ ሚድያ ግን ኣብ ውሽጢ ራሽያ ይሰርሕ ቢቢሲ ይሰርሕ ፍራንስ 24 ይሰርሕ ብዙሓት ይሰርሑ እዮም ኣብኡ ይሓትዎ እዮም ድማ ንቭላድሚር ፑቲን ክሓትዎ ዕድል ኣሎ ዲሞክራሲ ከመን እዩ ኤሮፓዊ ዲሞክራሲ ዝብለካ ክሬዚ ትግረሙ ኣለኩም ኢለ ንቐፅል Let's go to this one now. Managing Editor, BRSA, please, you have the floor. Good evening, Mr. President. I have a short question with regard to Ukraine. Mr. Zelensky, the economy, I'm going to touch upon it. We see that there are certain difficulties because military expenditures have grown because of the special military operation. Is it possible that the Russian economy will withstand these difficulties? My second question is about Mr. Zelensky. If you are going to negotiate with him to
sign a peace treaty. What would you say to him? And do you think that he's a legitimate leader of Ukraine? እንታይ ሊ ሓቶ መስለኩም መጀመርያ ፈረንሳይ ጋዜጠኛ እዩ እዚ ውግእ እዚ ንቁጠባ ናይ ራሽያ የዳኽማ ከም ዘሎ ንስኻ እውን ደገፍናትካ ኣብ ካልቡን ከም ይብለ ደገፍናትካ ኣብ ራሽያ እናንቆልቆለይ ዝኸይድ ዘሎ ኣይሆብ ነዚ ርኢኻዮ ክትህሉ ትኸውን ይብሎ ቀፂሉ ዩክሬን ምናልባት ምስ ዩክሬን ተዘራሪብካ ኣብ ሓደ ስምምዕ ክንበፅሕ እንድሕር ኮንካ እቲ ኩናት ናነውሐ ይኸይድ ስለ ዘሎ ንዘለንስኪ ኣብ ካል ኣጋጣሚ ፕሬዚደንት ናይቲ ሃገር ኣይኮነትን ምክንያቱ ዕድመ ስልጣኑ ዝወደ እዩ ስለዚ ዘለንስኪ ክፍርም ኣይክእልን ናይ ሰላም ስምምዕ ኢልካ ነርካ ምክንያቱ ሌጂቲሜት ከም ብሓድሽ ክሳብ ዘይተመረፀ ነቲ ሃገር ዝውክል ኣይኮነን ምስኡ ተተፈራሪምና ድሕሪኡ ድመፃ ይቅበሎን ይክብለና ስለ ዝኽእል ኢልካ ነርካ ሕጂ ኸ ሓሳብካ ቀይርካ ዶ ይብሎ ኣሎ ስለዚ እንድሕሪ ክትሰማምዑ ኮይንኩም ቅድሚ ዛ ደብዳቤ ናይ ዘለንስኪ ዝተገበረት እያ ዛ ኢንተርቪው Whether Mr. Zelensky is a legitimate representative of Ukraine, I would say that lawyers should deal with this issue, should answer this question, should analyze this in detail. Of course, if we reach this stage of signing documents, it's not our whim. You understand? Any country in our position should sign documents of this kind. These are historic documents we're talking about. So we should sign these documents with legitimate representatives in accordance with the basic law, with the constitution of the party. We're talking about Ukraine in our case. Of course, it's an issue that will be painstaking. You know, ሓደ ካብቲ ናይ ፑቲን ዘረባ ኣብ ኤሮፓ ክስማዕ ዘይደልይዎ ስለምንታይ ትፈልጡ ዶ? Because he's intelligent. መራሕቲ ናይ ኤሮፓ ከምኡ ይበላሕቲ ይኮኑን ማራ ይበልሕ እቲ ሰብኣይ ዘረባ ናቱ ኸ መራ ጥንቁቕ እዩ ሕጂ እንታይ ኢልዎ እስኪ መጀመርያ ትሕቶ ምስ ሓተቶ ዘለንስኪ ክፍርም ዝተፍቅድ ዲኻ ምስ ዝበሎ እዚ ጉዳይ እዚ ንጠበቓታት ዝግደፍ ኢልዎ ሂ ስማርት እንታይ ዝብሎም ዘሎ ዋላ እኮ ኣነ ይቅበሎ ኣይኮንኩን ተበልኩ ጠበቓታት ይኸውን እንድሕሪ ኢሎም ነቶም ናይ ሕጊ ክኢላታት እየ ዝገድፈሎም ኢሉ ስለዚ ከመይ ገይሩ ኣይሓፁን እዩ መንገዲ ፍጹም ኣይሓፁን እዩ ኣብ ካልእ ከመን ኣጋጣሚ ብዛዕባ ህንዲ ገዲፋትካስ ናብ ኣሜሪካ ትኸይድ ኣላ ሓደ ጋዜጣ ናይ ህንዲ ጋዜጠኛ እዩ ሓቲትዎ ህንዲ ገዲፋትካ ትኸይድ ኣላሲ ከመይ ዝስማዓካ ኢሎስ ኖ ህንዲ ምሳና ኣዝዩ ፅቡቕ ሽርክነት ኣለዋ ግን ህንዲ ምስ ኣሜሪካ ዝምድና ክትገብር ትደልያ ዓባይ ሃገር እያ 1.4 ቢልዮን ህዝቢ ዘለዎ ሃገር እያ ምስ ኣሜሪካ ሽርክነት ደልያ ኦፍኮርስ ምስ ቻይና ደልያ ኦፍኮርስ ምስ ካልእ ልኡላዊት ሃገር እያ ምስ ዘዋፃእ ክትከይድ ትኽእል እያ ህንድን ራሻን ግን ዝምድናናትና ብንግዲ ይኹን ብቴክኖሎጂ ብኩሉ እናዓበየ ዝኸይድ ዘሎ ስለዚ ሕማቕ ኣይረኣየንን ንዓይሉ ናይ ብሓቂ ዘገርመካ መልሲ ኣብ ካልእ ከምኡ ኣይብሉን እዮም the guy is outstanding politician ዘረባ ክእለት ኣሎ ታሪክ ኣናብባ ናይ ታሪክ መረዳእታ ፍሉይ ዝበለ እዩ ዘለዎ ንፑቲን ከድንቕ ኢለ ኣይኮንኩን በት ከም ሰብ መጠን ግደፍኩም ንፑቲን ገለመለ ከም ሰብ መጠን ምስ መን ተወዳድሮ ኣብ ኣሜሪካ መራሕ መን እዩ ዘሎ ዶናልድ ጄ ትራምፕ I don't know man ምስ ፑቲን ከተወዳድሮ ከለኻ ሓደ ስሪት ናይ ፑቲን ብልሒ የብሉ እታ ናይ ኤሮፓ ኸ ኡርሱላ ቫንደርላይን ኦ ቦይ I don't even know ብዛዕባ ክንዛረባ ይንኽእልና these are the leaders ተርዲኹን ኣሎ እዚኣቶም እዮም እቶም መራሕቲ ኣብ ኤሮፓ ዘለዉ ኣብ ኣሜሪካ ዘለዉ ስለዚ ምስ ፑቲን ተወዳዲርካዮም ወይ ምስ ፕሬዚደንት ሺን ተወዳዲርካዮም ዝወዳደሩ መራሕቲ ይኮኑን ግን እንታይ እዮም ዝብሉኻ ሂዝ አ ዲክቴተር ሂዝ መታለሊ ሰብ እዩ ገለመለ እናበሉ ኣብ ምዕራባዊ ዓለም ድምፂ ናቱ ክስማዕ ኣይደልይዎን እዮም ሰብ እንተሰሚዕዎ ከኣምኖ ከም ዝኽእል ስለ ዝፈልጡ ሪዝነብል ስለ ዝኾነ እቲ ዝዛረበ ኩሉ ግዜ ተቐባልነት ዘለዎ እዩ ክትኣምኖ ትኽእል ዘረባ ይዛረብ ምክንያቱ ቦግ ኣቢሉ ኣይዛረብን እዩ ሕጂ ንኣብነት ዩክሬን ሕጊ ኣለዎም ቋም ኣለዎም 5 ዓመት እዩ ፕሬዚደንት ዝኾን ድሕሪኡ ዴሞክራሲዮም ዝበሃሉ ንዴሞክራሲዮም ዝቃለሱ ዘለዉ ኤሮፓ ድማ ዴሞክራሲያዊ ነገራት እዮም ንዴሞክራሲዮም ዝቃለሱ ዝድግፉ ስለዚ ስለምንታይ ምርጫ ዘይትገብር ሃገር ካልኦት ኣብ ኩናት ከለዎ ምርጫ ገብረ ስለምንታይ ዘይገብር ምርጫ ከይገበረ ክትመራሒ መራሒ ድበሃል እዚ ትሕቶታት ንኤሮጳውያን ከቢድ እዩ ግን ዝምልሶ የለን that's why እቲ ፀገም ክሳዕ ክንደይ ከቢድ ከም ዝኾነ በዚ ኢኻ ትፈልጥ 24 the mandate of Mr. Zelensky expired. His presidential mandate expired. At the end of last year, the beginning of this year, people started talking about the elections in Ukraine. We don't hear any news about it now. Will they hold elections or not? We should ask these questions because this is important. He's very intelligent. Anyway, Bella Gary exposed Gabram Gazetiniat, Yamzon Kulon Kabiba Mazolo, Kul Kurnat Alam Zumatsu, Katayam Kazahat was a low, just to give you a context, Malati. Zabazar Sizi, Nab American Kate Mantankan Wooddo, Donald Trump and Hatitun Europe Zabazar Sizi.
This was just crossing as we were heading in here. President Zelensky wrote a letter to President Putin. He wants the two of them to meet to hash out the end of the war in Ukraine because he thinks you are too busy with the war in Iran. Is he right? Well, I don't know. I'm glad that they're maybe talking about meeting. I think we had a lot to do with it. I know exactly what you're doing. But I think it would be great if they met. They should get it done. Mr. President, You see, he doesn't. This guy is a different animal as well. Donald Trump ዝግዲ ሰብ ኣይኮነ ዘለንስኪ ደብዳቤ ጽሒፉ ሲ ንስኻ ኣብ ኩናት ናይ ኢራን ንዶናልድ ትራምፕ ማለት ኣብ ኩናት ናይ ኢራን ቢዚ ስለ ዘለኻ ኣብዚ ጉዳይ እዚ ስለ ዘይግደስ ዘሎ ደብዳቤ ጽሒፉ ምስ ፑቲን ፊት ንፊት ክራኸቡን ነቲ ኩነታት ክውድዎን ክዘራረቡን ሓቲትዎ ኣሎ ኢልዎ ሲ ያ ይራኸቡ ኢልዎ ዳሬት ከማን ተራኺቦም ነቲ ጉዳይ ይውድዎ ኢልዎ ተራኺቦም ተዘራሪቦም ይወድዎ ኣትሊስት he follows common sense ተዘራሪብካ እዩ ዝውዳእ ኩናት ቅድሚ ሕጂ እውን ኢሉ እዞም ክልተ ሰባት መራይ ክፃሉ ላይን ዘለንስኪ ካርዲ የብልካን ዝበለሉ ግዜ እውን ነይሩ ብዝኾነ ዶናልድ ትራምፕ እንታይ ይብሉ ኸውን ኣብዚ ጉዳይ እዚ ይብሉ ነይሮም ዶናልድ ትራምፕ ይራኸቡ ይወድዎ ሻዕ በሉ ብመንገድኹም ፅርግፍ በሊ ዝብሎም ዘሎ ዝግድሶ ሰብ ኣይኮነን ስለዚ ኣጋይን ኤውሮጳ ኣብ ዘይወፅዎ ታኺላ ኣትውሎ እዚ ግን ከመይ ገይሩ ኣወፃፃ ይኽእለላ እዩ ኣነ ዶናልድ ትራምፕ ኢለኩም ዓንጃል ክመስለካ ክእል እዩ ፅሉል ክመስለካ ክእል እዩ ግን ስዕረቱ ዝቕበል ሰብ እዩ ብኣፉ ስዕረ ይብል እምበር ኣብ ኢራን ንኣብነት እንተኮይኑ ይውግዘ ይጅምር ዘሎ ይፈልጥ እዩ ክሰዓር ከም ዝኽእል ክህሰ ከም ዝኽእል ይፈልጥ እዩ ስለዚ ብኣፉ ነዛ ዓለም ገንጢላ የብል ብተግባሩ ግን ወስ ክብል ኣይደልን እዩ ልክዕ ከምዚ ከልቢ ቡሕ ኢሉ ነዛ ዓለም ክግምጥላ ዝደሊ ግን እግሩ ተንከስ ዘይትብል ዶናልድ ትራምፕ ከም እዩ ስዕረቱ ይፈልጥ እዩ ምስ ቻይና ታሪፍ ኢሉ ተሃዲድ ፈቲኑ ምስ ራእዮም እዚኦም መንጋጋይ ክሰብሩን እዮም ኢሉ ኣባኸለ ሸተት ኢሉ ገዲፍዋ ቻይና ይብልኒ ሕጂ ንፕሬዚደንት ሺ ምስ ከደ ፈትወካ ኣነ ስለምንታይ ትፈትዎ ከማን ይብሉኒ እዮም ሰባት የድንቐካየ ገለመለ እናበለ ይፈልጥ እዩ ከመይ ጌርካ ተዘ ንፑቲን ከምኡ እዩ ተዋፅኦ ነገር ይፈልጥ እዩ እዚ ዓንጃል ዝመስል ሰብ ተዋፅኦ ዝፈልጥ ሰብ እዩ ንሓያል የኽብር እዩ ኣይደፈርኒ ይኸ ስለዚ ከምዛ ትሪእዋ ዘለኹም ንኢራን እውን ኣብታ ካቴጎሪ ናይ ዘይድፈሩ ሃገራት የደይባ ኣሎ ስለዚ ብዝኾነ ዶናልድ ትራምፕ ጠሊሞም ኤውሮጳ በቃ ንዑ ዝኣመኑ ናልኩም ቅራፍ በናና ረጊፆም ሸንታሕታሕ ይብሉ ኣለው ግዳ ሓቂ ፅባሕ ንጎ እቲ ጉዳይ ከምዚ ንሪኦ ዘለና ፌስ ፌስ ገፅ ንገፅ ተራኺብና ንዘራረብ ዝበሃል ዘሎ እንተዝዘራረቡ ዝበለፀ እዩ ተዘራሪብካዩ ሽግር ክፍታሕ ዝኽእል ዘለንስኪ ድማ ኣጆኻ እንድሕሪ ኢሎሞ ፅቡቕ እዩ ምክንያቱ እንድሕር ተራኺቦም እዮም ነቲ ጉዳይ ክፈትሕዎ ዝኽእሉ እንተዘየለ እቲ ኩናትን ህልቂትን ማራ ይሕማቕ ዘሎ ብኡ ክቕፅል እቲ ኩነታት ዝኾነ ነገር ድማ ዝበሃል የለን ኣብዚያ ንፑቲን ሓቲቶም ነይሮም ድዮም እስከ ብዛዕባ ዛረስ about the letter by Zelensky, Trump said that he is glad that both leaders were talking about meeting. Well, I don't know. I'm glad that they're maybe talking about meeting. I think we had a lot to do with it. I know exactly what you're doing. But I think it would be great if they met. They should. So, ተዝራኸቡ ፅቡቕ ነይሩ ይራኸቡ ከማን ኢልዎም ስለዚ ኣትሊስት ዶናልድ ትራምፕ ኖውስ ዋትስ ጉድ እንታይ ፅቡቕ ምዃኑ እንታይ ሕማቕ ምዃኑ ይፈልጥም እንተቶም ኤውሮጳ ነኺሶም ኣብታ ባሲ ራሽያ ትወድቓላ ፋሒልዋ እዩ ቁጠባ ተዳኺሙ እዩ ኮንዶ መንዶ ክብሉ ኣባ ነኺሶም ኣለዎ ብዝኾነ ናብ ኢራን ክንሰግር ኢና They're exhausted with Ukrainian drones and missiles, which are more and more frequent on Ukrainian soil. He says they're also exhausted by the inflation, by the fact that there are fuel shortages. They are ready for peace. Listen to Russians. Zelensky claims, he gives a figure there. He says that in sometimes ዝብሉ ዘሎ ራሽያውያን እቲ ኩናት ኣዳኺሞዎም ስለ ዘሎ መንገዲ ክቕይሩ ኣለዎም ስለዚ ሃየ ንዘራረብ ይብሉ ኣሎ ኣይሆፕ ፑቲን ካለቢሙ ነታ ጉዳይ ይውድኦ ክኸውን ምክንያቱ እዚ ኩናት እዚ ናብ ካልእ ዘይተደልየ ከይሰገሮ ከሎ እንተዝውድዎ ፅቡቕ እዩ ብፍላይ ድማ ማለት ሕጂ ተበፂሑ ዘሎ ደረጃ ምጭኽኻን ናብ ዘይተደልየ ሓደጋ ክኸይ ስለ ዝኽእል እዩ ንቐፅል ኣብቲ ሓደ We're talks between the US and Iran stand on an agreement to end the war. Last week, US and Iranian negotiators reached a tentative agreement to extend the ceasefire by 60 days. The US wants new talks on Iran's nuclear program. So far, Iran has been unwilling to budge. Strikes by the US and Iran this week have raised ከም ትሪእዎ ዘለኹም ናይዞም ክልተ ሃገራት ኣካይዳ ድማ ወላ ሓንቲ ዝግበር የለን ማለት ዶናልድ ትራምፕ ንዘራረብ ኣለና ይብል ኣሎ ኢራን ከዓ ይዘራረብ ከም ዘለዎ ዘገለፅ ሓበሬታ ይህቡ የለውን ናብ ወላ ሓደ ዝንቀሳቐስ ነገር ይረአ የለን ዶናልድ ትራምፕ ኣብዚ ዊኬንድ ገለ ክህሉ ክእል ይብል ኣሎ እታ ዊኬንድ እትመፅያ ትመስሎ ዘላ ክንደይ ዊኬንድ ከም ዘይሓለፈ ግን ወላ ሓንቲ ዝረአ ነገር የለን መብዛሕትኦም እቲ ኩነታት ኣብ ዳርጋ መንጎ ጠጠው ከም ዝበለ ወላ ኣብ ሊባኖስ ምስ ሕዝብላ ዝበሃል ዝነበረ እውን ኣይሰርሐን This is his kind of his benchmark is the idea that he can't top it or he would be compared to it in a negative way, holding up things here. How do you see it?
No, I think that's a very significant part of his calculation. He wants to make sure that he can say that he got a better deal. And I'll be frank with you, there are elements of this deal that at least has been reported publicly, including what was on the table before he started the war in February, in which it will be stronger. But I think he's also focusing in or zeroing in on specific variables that he knows that critics will attack. So for instance, there will be a release of some of Iran's frozen assets. ዶናልድ ትራምፕ እቲ ዛዕበየ ፀገም ኮይንዎ ዘሎ ምስ ኢራን ክረዳዳእን ነቲ ነገር ተረዳድዩ ክፈትሖ ይፍትን ኣሎ ግን እቲ ፀገም ድማ መልሓስ እዩ ፀገሙ ቀደም ንኦባማ ገንዘብ ዝሓበዶ ከምዚ ሂብዶ ናበለ ድኮታ ኣፅጊብዎ ስለ ዝነበረ ነተን ንኦባማ ዝፀርፈሉ ዝነበረ ኣርእስታት ሕጂ ድማ ገንዘብ ናይ ኢራን ከይሰደደ ዲል ክገብር ኣይክእልን እዩ ስለዚ እንታይ ገይሩ ብኸመይ ካብዛ ጉዳይ ከም ዝወፅእ ጠፊይዎ ኣሎ ስለዚ ኣብዚ ጉዳይ እዚ እውን መዋፅኦ ናቱ ከቢድ ክኸውን እዮም ዝብሉ ዘለዉ በዚ ኮይኑ በቲ ኩነታት ከሚሉ ይኸይድ ኣሎ ኣሜሪካውያን right now they have another problem ኣብ ኣሜሪካ ዝስማዕ ዘሎ ዘረባ መስሓቅ እውን ክትብሎ ትኽእል ኢኻ ግን ሓደ ካብቲ ንኣሽቱ ወለዶ ናይ ኣሜሪካ ነቲ ካፒታሊዝም ፀሊኦም ይብሉ ኣለዉ is going full-blown socialist, and Democrats can't decide if that's a lifeline or a death wish. A study from Cato says that nearly 2/3 of Americans under 30 have a positive view of socialism, and even more alarming, more than a third have a favorable view of communism. A top concern, of course, for many, many Americans. New numbers reveal more people are digging into their savings and falling behind on loans. ብዙሓት ኣሜሪካውያን ብቁጠባ ተሃስዮም ስለ ዘለዉ ከም ትሪእዎም ዘለኹም ኣብዚ ከሪአኩም እየ ናይ ቁጠባ ከመይ ዝበለ ዝቕባባት ኣጋጢሞም ኣሎ ካብኡ ዝተበገሰ ይመስለኒ ይብላ ኣሎ ከም ትሪእዎ ዘለኹም ኣሜሪካውያን ነቲ ካፒታሊዝም ኢሎም ዝጀሃርሉ ኣገባብ ናይ ቁጠባ ፈፂሙ ክወሓጠሎም ስለ ዘይከኣለ ሶሻሊዝም ይሕሸና ይብሉ ኣሎ ብፍላይ እቶም ንኣሽቱ ኣሜሪካንስ ኣንደር 30 ትሕቲ 30 ዓመት ዝዕድሚዮም 62% ሶሻሊዝም ይሕሸና ክብሉ ጀሚሮም ኣሎ ኖ 64% ሶሻሊዝም ካብኣቶም ድማ 34 ኮሙኒዝም ከዓ ክብሉ ጀሚሮም ኣሎ ኮሙኒዝም ትብል ካበይ መፅያ ካብ ናይ ቻይና ኮሙኒዝም ስለዚ ኮሙኒስት ፓርቲ እዮም ዘሎ CCP ቻይኒዝ ኮሙኒስት ፓርቲ ዝበሃል ናይ ቻይና መንግስቲ እምበኣር ከም እንተኮይኑ ኮሙኒስት ሕሸና ጥዕናኻ ብጥርሑ እንተኮይኑ ገለገለ ናበሉ ናብኡ ይኸዱ ኣለዉ ቻይና ግን ኮሙኒስት ሃገር ኣይኮነትን ባዕላቶም ብመልሓሶም ዝኣትዎ ዘለዉ ቻይና ናይ ኮሙኒዝም ኣካይዳ መንግስቲ ኣለዎ እቲ ቁጠባ ግን ካፒታሊስት እዩ ሰብ ከም ድሌቱ ቢልዮነር ክኸውን ይኽእል ተሰሪሑ ስለዚ እቲ መንግስቲ ግን ብካፒታሊስት ብሰብ ገንዘብ ዝተወነነ ይኮነን it's a big difference ኣብዚ ቻይና እቲ መንግስቲ ብፍላይ ፕሬዚደንት ሺ ነቲ መንግስቲ ቁርጡ መንግስቲ ንክኸውን ብልሽውና ኣብ ቻይና ብልሽውና ክገብር ዝተረኸበ ፖለቲከኛ ክንደይ ዓመት ይፍረድ ትፈልጡ ዶ እስከገምቱ ኣብ ቻይና ቤት ፅሕፈት ናይ መንግስቲ ወሲዱ ብልሽውና ክገብር ዝተረኸበ ንክንደይ ዓመት ይፈርድዎ ምናልባት ግምት ናትኩም ክኸውን ይኽእል እዩ ንሞት እዮም ዝፈርድዎ ብቐጥታ ተሓኒቑ ድዩ ብኤሌክትሪክ ከም ዝቕተል ይገብርዎ ክንደይ ፖለቲከኛታት ተቐቲሎም እዮም ምሕረት ዝበሃል የለን ብገንዘብ ናይ ህዝቢ ዝቆማጣዕ ዝነበረ ፂፅ እዮም ዘብልዎ that's why corruption ማለት ኣሜሪካ ኣብ ቻይና ማለት ሞት እዩ እቲ መንግስቲ ድማ ኢልዎም እዩ ኣብ ቤት ፅሕፈት መንግስቲ እናሰራሕካ ሚልዮነር ክትከውን ኣይትኽእልኒ ወይ ማልቲ ሚልዮነር ክትከውን ኣይትኽእልኒ ውፃእ ኬድ ኣብቲ ፕራይቬት ሴክተር ኬድካ ሰሪሕካ ሃብታም ኩን ኣብ ፕራይቬት ሴክተር ሃብታም ኮይንካ ገንዘብ ሒዝካ መፂኻ ንመንግስቲ ክትፃወት ምፍታን ድማ ካልእ ገበን ይስን በሃል ስለዚ ኣብ ፕራይቬት ሴክተር ተፃዊትካ ክትዓቢ ማሻላ ከም ድሌትካ ኣምላኽ ሓግዝካ መንግስቲ እውን ክሕግዘካ እዩ ነቲ ዝረኸብካ ገንዘብ ብልሽውና ናብ መንግስቲ ከተጣታቱ ጀሚርካ ግን ሞትካ ባዕልካ ትፅዋዕ ኣለካ እዩ ዝብል this is ኣነ ብኤርትራ ክኸውን ዝደልየ ፕራይቬት ሴክተር ዘሎ ሰብ ትካላ ዝገዝእ ፖለቲከኛታት ክገዝእ ተረኺብካዮ ከቢድ ስጉምቲ ክትወስደሉ ኣለካ ከይድ ኣብ ትካልካ ተወዳደር ኣብ መንግስቲ ክትመፅእ ተደሊኻ ነቶም ትካላትካ ክትዕልዮም ኣለካ ቤት ፅሕፈት ናይ መንግስቲ ጌርካ ትካላት ናትካ በቲ ቤት ፅሕፈት ናይ መንግስቲ ሓለፋታት እናገበርካ ኤክስፖርት ኢምፖርት ንስኻ ጥራይ ትእትዎ ከምዛ ብባዕሊ ኢትዮጵያ ዝግበር ዝነበረ ኣብ ካል ኣፍሪካ ከምኡ ዝበሃል ክህሉ የብሉ ስለዚ that's why ድማ ኣሜሪካውያን መንእሰያት ነቲ ካፒታሊዝም ዝበሃል ባዕሊ ኢሎን ማስክ ድሌቶም ዝገብርዎ እስራኤላውያን ድሌቶም ዝገብርዎ ኣገባብ ፖለቲካ ኣይንደልዮና ይብሉ ኣለዉ ስለዚ እዚ ንኣሽቱ ወለዶ ከም ድሕሪ ኢሎም እንታይ ይገብሩ ኣለዎም ኣሜሪካውያን ራዕዲ ሒዝዎም ኣሎ ራዕዲ ምክንያቱ እቲ መንእሰይ ቁጠባ ናቱ ማራ ይሕማቕ ዘሎ ኣብ ዝስምዕዎ ሕማቕ እንተሎ ድማ ፅቡቅ ነገር ክደልን ኣይግድን እዩ obligations, education, houses, whatever. And so let's look at what's been happening to the savings rates of Americans as they face this affordability problem, the pressure of inflation on their ability to maintain their living standards and so forth. So this is personal savings rate, how much of people's after-tax income they put away for these other kinds of expenses that may come along. Back in the 1970s, it averaged 12.2% of after-tax income. In the 90s, 7.2%. In the 2000s, 4.2%. And now, after a steady decline,
أمريكا زلهم سبات حزب أمريكا مبزعتو دخايو نحري لناكم حما غيسمعكم سوري دخاتا سلزغونيهم إرترا زلهم كاسمعوهم حزب أمريكا كابتو ورحاو دموزو عامتاوي كلتنت بشدش تراي سيف قبر زغل كاب ورحاو دموزو كلتنت بشدش تراي كلتنت بشدش تراي let's say 100 قرشين دحرا خوينا دموزو كابتا 100 قرش كندي سيف قبر كواهل لخل مسيلكم كلتا قرشين 6 سنتيم كاب 100 دحرا خوينا دموزو تيس عن شوعة قرشين هاي تا جنزب أبيل سناتو ناي غزاخراي ناي حكمنا ناي قلما لي تخي كلتا قرشين 6 سنتيم تراي كواهل زغل I mean this is Switzerland is different كابزي أصبيق يا عبي أبقى على عالمون كمي سلازا أمريكا دخل ناس بزو حلو انت تبعالي كت قرمية بالكومنا بلعلتهم هوملسين قالن زلو that's why دما يتي كابيتاليزم يتقمم يلا انتو دموز مستمنا برو خيدا يكالي توم كابيتاليس السب غزاخراي حقب زي بلو غزاخراي يخبروه نهيت عنان شرانس نسماي تكسوه سيرفيسس نلعلي قبروه دموز جن زي وسخ منقصها ديكو عصر نحرو خاينو سب كومونيزم يدلي تو حدا منقصي حكم النهار كافر قبر الكاغل تمرت كافر قبر الكاغل قال ملا كومونيزم حشان خبلو خلو كابي زبقس مهانو صلت لكم سلازي امريكاويان صقمهم كابوشطوم يزبال كابزي زبقس قبل اليد ما كيناتنا ايران وسغلو كيناتنا عرب وسغلو اتزلو كنتاتنا بيغوتي خيدالو they really have a lot of trouble right now and قبل علو خلو دما اتنا وشمت حرموت صقم دما وسغلو واغانا ندادي فيك يزلو ندادنا تودي خيدالو بتعدي اب قربا غزي زغدد شجر كمص خليهم زغلو زبلو زلو كيلاتات هاجرات عرب معاد ገንዘብ ካብ ነዳዲ ሽያጥ ኣምፅአን ኣብ ስቶክ ማርኬትን ገለን ኢንቨስት ገብራ ዝነበራ ንምንባር ከማን ከቢድ ወናሎ ኩሉ ነገር እዚ ድማ ኣብ ኣሜሪካ ኣብ ፅልዋ ክልዎ እዩ ምክንያቱ እዚ ነገራት እዚ ንቁጠባ ናይ ኣሜሪካ ዘዋር ናጡን ስለ ዝነበረ ስለዚ ኩነታት እናተቀየረ ከይድ ኣሎ እቶም ኣብ ዓዲ ዘለኹም ዲኹም ኣብ ኣፍሪካ ዘለኹም ኣብ ኣፍሪካ ዕድላት ኣለኩም ኣውስርሑ ምዕቡል ዓለም እናተዳኸመ ይመፅእ ኣሎ ኣብ ኣፍሪካ ድማ መፃኢ ኣሎ ይበሃል ኣሎ ስለዚ ካብ ሕጂ صبغ عدلات لكم تا أوروبا خيرنا كنا برنا ورقة ترغيبكم افترى لكم كلكم ما يكلني لكن عصرت حمشة شح أسرع شح كفيلكم نبي أوروبا أنا أمريكان كندا كنت قدوجن كسارايت أسرع شح صبغ زغنا استوعبكم تكال غيركم ممكن معبلوا له تدخلوا عدل كله خلي نزيها كلكم دليه سخول دما نبزو بناك غير كله انتي ترجم كله يو next topic not nasiu let's go. While the Horn of Africa burns, wars raging in Sudan, military aircraft circling over Mekelle, armed clashes in Mogadishu, and disease threats at the borders, one small nation just walked into the United Nations and claimed a seat at the highest table. Eritrea, a country that has spent years navigating international isolation, sanctions, and relentless geopolitical pressure, has just been elected vice president of the 81st session of the United Nations General Assembly. And that is not a small thing. That is a seismic diplomatic shift. Today we break down ኤርትራ ኣብዚ ከባቢና ዘጋጥማ ዘሎ ኩነታት ብዘይ ምግናን ንኤርትራ ከተፀባበቕ ኢልካ ዝበሃል ዘይኮነ ብዙሕ ኣገራቢ ነገራት እዩ ዝፍፀም ዘሎ ኣብ ኤርትራ ብዛዕባ ኤርትራ ኣብ ኤርትራ ጥራይ ኣይኮነን ኣብ ደገ እውን ለንቀነ ኤርትራ ኣብቲ ዝመፅእ ዘሎ ናይ ጀነራል ኣሰምብሊ መበል 81 ሰሽን ዝበሃል ካብተን ቫይስ ፕሬዚደንትስ ኮይና ኣብቲ ምእንጋድ ናይቲ ዋዕላ ካብ ዝሳተፋ ኮይና እያ ተመሪፃ ዘላ ካልእ እዚ ጥራይ ዘይኮነ أبكرون أبناء UN سنة لغنا نقولكم كونسل chair كوينا ونموتي وزين قدفوا قد فيه لكم كن بس في قلت لكم سلزون كي سلام انتاي زجات مزلو ويزجر مزلو نزل تصل الرأيوة إذا صل زي أبتدأ قامت متزلة كبابينا نام انتاي قصي خيدالو إيرترا دما نبي قصات خيدالله يتعطو እጅ ከምዚ ክንክድብል ከልና ከም ዛዚና ናይ ካልኦት ገለ ሰባት ኣለዉ እንዲም ናይ ካልኦት ፅቡቅ ሕማቅ ሪኢኹም ስስኹም ፅቡቅ ዘለኹም ድመስለኩም ኮይኑ ነው ኤርትራ ናታ መንገዲ እያ ትኸይድ ዘላ ኢትዮጵያ ትቃፀል ዘላ ብሰንኪ ኤርትራ ኣይኮነትን ዋላ እኳ ኩሉ ግዜ ናብ ኤርትራ ክፀግዕዎ ዝደልዩ ተኾይኑ ኣብ ሱዳን ዘጋጥም ዘሎ ፀገም ኤርትራ ኣይኮነን ተበግሶ ዘላ ሕጂ ድማ ኣብ ሶማልያ ዘሎ ዝቕፅል ትሕሶናት ኣይክኸውን እዩ ሶማል ኤርትራ كل جزء حيال هجر نخد كود نتا سوماليا تبهلو لو نتا حليا سراويت هذا ما نتا هجر هذا سراويت هذا نزل له هجر نكون زكاة على جيرات الله لا ما جيرات الله يرترى بهلي يعني حسبت شفت هدر كده سلطن 5 سنتيم كيلو صد كقليل يكون حسبت شفت هدر مالت أمريكا هم مختص سلطنة كاتقينا ناي أما 8 مليونات كتر يزقطر 5 ميت كسلطن ها خندي ترى عرايم زبلو بزخنة إذا مالت إيرترا بزوجها كم جيرة سراويت دما مراخب زفلت جلابو كمي جيري تكم حيل بحر كمي جيري كلاخل حيل اير نفرت كمي جيرو يخولوا يقاصروا بخمي تقوموا بخمي ما ينتين تكبروا كمون مهيراتو بيرترا بوليس
ሰራዊት ኣብ መሬት ታንክ ከመይ ጌርካ ትጥቀም ካል ኩሉ የምሂሮሞ ዕጡቕ ሰራዊት ነታ ሃገር ከትሕን ዝኽእል ዝገበረቶ ፈሓብትን ገይሮም ኣጥፍዮሞ ውፅኢት ናቱ ሶማልያ ሕጂ ከርእየኩም እየ ኢትዮጵያ ዘላቶ ኩነታት ከርእየኩም እየ ናይ ብሓቂ ዘሕዝን ኩነታት ማለት እዩ ኤርትራ ዝፈጠረቶ ኣይኮነን ግን ኤሪዝ ወረዲስ ናይ ሱዳን ምናልባት ናይ ሱዳን ንእሽተይ ፅቡቕ እዩ ዘለኒ ናይቲ ፅቡቕ እውን ክንሪኦ ክንፍትን ኢና መጀመርያ በታ ኣብ ከባቢና ዘጋጥም ዘሎ ክብድ ዝበለ ኣርስቲ ክንጅምር እሞ ኣብ ኢትዮጵያ ለንቀነ ሓደ ኣገዳሲ ዘረባ ይዝረብ ኣሎ እቲ ዝዝረብ ዘሎ ድማ ክልተ ነገራት መክበኩም መጀመርያ እቲ ሰፊሕ ዝኾነ ኣክቲቪዝም ዝግበር ዘሎ ብሰንኪ ዝናይ ኣብ ኣርሲ ዝበሃል ቦታ ዘጋጠመ Hear this. I'm speaking up because the world needs to see the truth about the humanitarian catastrophe in Ethiopia. For over 6 years, the Amhara Orthodox Christians have been subjected to a relentless and a systematic campaign of violence. This is not something new. It's not a new conflict. It's a long-standing nightmare. From targeted executions to the burning of homes and historic churches. ሕጂ ከምዚ ናይ ዚያ ጓል ጥራይ እዚ ሓዛ 5-6 ቪድዮ ኣለኒ ከምዚ ኣክቲቪስትስ ብሰንኪ ዛባ ኣምሓራ ዝግበር ዘሎ ምቅፃል ናይ ቤተክርስትያናት ቀፃሊ ምቕታል ናይ ተኸተልቲ እምነት ኦርቶዶክስ ዝኾኑ ሰባትን ሕጂ ኣብዚ ኣርሲ ዝበሃል ቦታ ድማ ብብዝሒ ኣብ ክልል ኦሮምያ እዩ ብብዝሒ ብተደጋጋሚ ክርስቲያን ይቐተሉ ኣለዉ ቤተክርስትያናት ይቃፀል ኣለዋ እዚ ነገር እዚ መን እዩ ዝገብሮ ዘሎ ንዝብል ትብልፅግና እንታይ ክብል ይተራእዩ ሸነ እዩ ዝገብሮ ዘሎ ሸነ ድማ ኤርትራ እያ ትሕግዙ ዘላ ዝብል ከም እቶም ናይ ብልፅግና ካድረታት ብዝሰፍሐ መልክዕ ነቲ ፕሮፓጋንዳ ይነዝሑ ኣለዉ ሳላ ሚድያ ግን ቤላ ገይሮም እዮም ሒዞሞም ዘለዉ ስምዑ እዚ ያደረገው ይህ ታጣቂ ኃይል መሆኑን በምን አወቃችሁ? ካወቃችሁስ ለምን አስቀድማችሁ አልተከላከላችሁትም? ከዓመታት በፊት እናንተ ሸኔ የምትሉት ታጣቂ ኃይል ሳይፈጠር አሊያም ሳይስፋፋ በሻሸመኔና አካባቢው ግድያ ሲፈጽም የነበረው ማን ነበረ? የአሁኑን ጭፍጨፋም የፈጸመው አካል ያው ነው ብሎ መደምደምስ መሳሳት ይሆናል ወይ? ደግሞስ ይህንን ግድያ የፈጸመው አካል ማን እንደሆነ በፍጥነት ለይታችሁ እንዴት ደረሳችሁበት? ካወቃችሁትስ ለምን ቀድማችሁ አልተከላከላችሁትም? እናንተ ሸኔ የምትሉት ታጣቂ ኃይል እናንተን ለመፋለም ጫካ የገባ መሆኑን በመግለጽ በክልሉ የሚፈጸምን ግድያ በገለልተኛ አካል እንዲጣራ በተደጋጋሚ ሲጠይቅ ለምን እናንተ እምቢ ሆናችሁ ፈቃደኛስ ለምን ሳትሆኑ ቀራችሁ? ታጣቂ ኃይሉ የእናንተ ጠላትነት ያነሰው ይመስል ህፃናትንና ሴቶችን ቄሶችን ዘረባ ኣዝያ ከባድ ዘረባ እያ መጀመርያ እንታይ ዝብሎም ዘሎ ብልፅግና ነቲ ዘጋጠመ ሞት ሸኔ ዝበሃል ዕጡቕ ጉጅለ ዝፈፀሞ እዩ ብምባል ናብኡ እዮም ከሰጋግርዎ ፈቲኖም እንታይ ከይብሎም ኣሎ ከመይ ጌርኩም ቀልጢፍኩም ፈሊጥኩም ብህፁሲ ቀልጢፍኩም ሸነ ከም ዝኾነ ከመይ ጌርኩም ፈሊጥኩም ትፈልጡ ነርኩም ተትኾኑ ኸ ሸነ ከምኡ ክገብር ከም ዝኽእል ቀልጢፍኩም ትፈልጡ ወይ ኣቐዲምኩም ትፈልጡ ነርኩም ተትኾኑ ኸ ስለምንታይ ጠጠው ከተብልዎ ዘይከኣልኩም ሓደ ግዜ ነቲ ገበነኛ ቀልጢፍ ዝፈለጠ ሰብ እንታይ ክትገብር ኣለካ ክትጥርጥሮ እዩ ዘለካ ስለምንታይ ፈሊጥዎ ቀልጢፉ ምናልባት ኣቐዲሙ ይፈልጥ ስለ ዝነበረ ክኸውን ይኽእል እዩ ምናልባት እቲ ፈሊጡ ዘሎ ነቲ ዘጋጠመውን ጠጠው ከብሎ ይኽእል ነይሩ ክኸውን ይኽእል እዩ ትቐንዲ ግን ዘይበሃል ማለት እዩ በዓልካ ስለ ዝገበርካዮ ኢኻ ፈሊጥካ ዘለኻ ንመን ከም ትኸስስ ድማ ኣቐዲምካ ተዳሊኻሉ ነርካ ማለት እዩ ስለዚ ብክልቲኡ መንገዲ ኣብ ዝሓለፈ ቪድዮ እውን ይርአ ነይረ ብክልቲኡ መንገዲ ብልፅግና እዩ ዝሕተት ኣብዚኣ ሸነ እንድሕር ኮይኑ ስለምንታይ ክከላኸለሎም ዘይከኣለ ስለምንታይ ነቲ ሃገር ድሕነት ናይቲ ህዝብን ናይቲ ቤተክርስትያንን ናይቶም ኣመንትን ናይቶም ዓድን ከውሕዝ ዘይከኣለ ስለምንታይ ዘይክል ተኮይኑ ቦታ ዘይገድፍ ንዝኽእሉ ዘይሂቦ ሰው ወይ ገባሪዩ ወይ እውን ከትሕን ንኸጋጥም ስቕ ኢሉ ዝረኣየ ብክልቲኡ ድማ ገበነኛ እቲ መንግስቲ ሰው ናይ ብሓቂ ፅቡቅ ገይሮም እዮም ኮርነር ገይሮሞ ዘሎ ሸነ ምባል ጥራይ ተዋፅእ ኣይኮነትን ብሓፈሻ ኣብታ ጉዳይሲ ኢድ ኣለኩም ብናይ መንገዲ እዩ ዘለኩም እዩ ስለዚ failure to prevent it's critical question if officials knew the identity of the ነቲ ገበን ዝፈልጥዎም ተነይሮም ስለምንታይ ነቲ ኩነታት እቲ ኣቐዲሞም መጥቃዕቲ ገፊቶም ድዮም ገለ ገይሮም ወይ ነቶም ህዝቢ ህዲሞም ከትሕንዎም ዘይከኣሉ ሂስቶሪካል ኮንቴክስት እዚ ሸነ እዚ ኩሉ ዓመፅ ኣብ ሸሸመነ ዝበሃል ዘሎ ከጋጥም ከሎኸ መን እዩ ዝገብሮ ነይሩ እቲ ሸነ ዝበሃል ከይቆመ ከሎ occurred before the Shene group was even formed or widespread ሸነ ዝበሃል ከይተንስአ ከሎ ኣብቲ ሸሸመነ ዝበሃል ኣብ ልዕሊ ክርስቲያን ዝግበር ዘሎ ቅትለትከ ዝግበር ዝነበረ ቅትለትከ መን እዩ ዝፍፅሞ ነይሩ ዝብል ሕቶ ድማ ኣሎ suggesting that the current እዚ ሕጂ ዝግበር ዘሎ ናብ ሸነ ኢልካ ክተፀግዖ ዘይኮነስ በዓልኩም ዝገበርኩሞ እዩ ወይ ብሸለልትነትኩም ብድኻምነትኩም ዘጋጥም ዘሎ እዩ እዚ ዘረባ እዚ ኢትዮጵያ ኣብ ከቢድ ደረጃ ከም ዘላ በዚኻ ትፈልጥ ስለምንታይ ሓንቲ ዘረባ ክበኩም እየ እንታይ ይብሉ ኣለዉ መሲልኩም እቶም ኢሊት ናይ ኦሮሞ እንታይ ይዛረቡ እስከ ስምዕዎ
ፍኝ ውሃ እነዚህ ላይ ወርውሮ አንድ ፍኝ ውሃ ወንዶቹ ላይ ወርውሮ ከዚህ መልስ ወልደ ማርያም ከዚህ ወለተ ማርያም እያለ ነበር የሚያጠምቀው። በሱ ነው እንግዲህ ኢትዮጵያዊ ምትርኝ እና ኦሮሞ ሆኖ ኢትዮጵያዊ መሆን ይቻላል ወይ ነው ጥያቄ። እኔ ኦሮሞ ሆኜ ኢትዮጵያዊ መሆን እችላለሁ ወይ ነው። እሱ ካልተቻለ ይሄ ሀገር ገና ብዙ ችግር አለበት። ሕጂ እንታይ ዝብል ዘሎ እዚ ሓደ ካብቶም ኤሊት ናይ ኦሮሞ እዩ። እንታይ ዝብል ዘሎ እቶም ኣጠመቕቲ ካህናት ኩሉ ግዜ ማይ እናነፀጉ ነቲ ሓደ ወልደ ማርያም ነቲ ሓደ ድማ ወለተ ማርያም እናበሉ ዘጠምቑ ነቲ ህዝቢ ኦሮሞ ናብ ኣምሓራናይዜሽን ኦርቶዶክሳዊት ቤተክርስትያን ኣምሓራ ናይ መቐየሪት ቤተክርስትያን እያ ዘስምዕ ክሲ እዩ። ብግልፂ እዮም ከምኡ ዝብል ከስማዓኩም እየ። ሕጂ ክትሓተያ ሰብ ክጥመቕ ከሎ ክርስቲያን ዝኸውን ዋላ ኣምሓራ ክትብላ የስምዕዎ? ዶክተር ይቅርታ አድርጉልኝ ይህችን ነገር በደንብ አድመሰን እንድናወራት። እንግዲህ ሰዎች በእርስዎ አረዳድ በዛ ጥምቀቱ ላይ የሚቀበሉት አማራነትን ነው ወይስ ክርስትና? አብሶሉትሊ አማራነትን ነው የሚቀበሉት። ማክት ክርስቲያን ማለት አማራ ማለት ነው። አማራ ማለት ክርስቲያን ማለት ነው። እኔ አርሲ ሰርቻለሁ፣ ሀረር ሰርቻለሁ፣ ባሌ ሰርቻለሁ፣ ብዙ ኦሮሚያ ውስጥ ብዙ ቦታ ሰርቻለሁ እና ኢንፋክት ሃይማኖት ምንድነው ብለሽ ክርስቲያን የሆነውን ኦሮሞ ሲጠይቅ አማራ ነኝ ነው የሚለው። ክርስቲያን ነኝ ማለቱ ነው። እንደዛ ነው ያስተማሩት እና ችግሩ ከዛ ነው የሚጀምረው። ስለዚህ ከኦሮሞነትሽ የሚያጸዳሽ ጥምቀቱ ነው። ከም ትሪእዎ ዘለኹም እዚ ዘረባ እዚ ከበድቲ ዘረባ ኢና ንስምዕ ዘለና። ምክንያቱ ሰብ ክጥመቕ ከሎ ሲ እንታይ ኢላቶ ሰብ ክጥመቕ ከሎ ክርስትና ድዩ ዝቕበል ወላ ኣምሓራነት ኢና ዝቕመጥ እቲ ዘረባ ከኮ ፈፂሙ ድንግርግር ኢልኒ ብዝበለቶ ነው። ሰብ ክጥመቕ ከሎ ኣምሓራነት እዩ ዝቕበል ክርስትና ኣይኮነን ዝቕበል ይብላ ኣሎ። እዚ ካ ዶክተር እዩ፣ ካብቶም ኢሊት ናይ ኦሮሞ እዩ። ነቲ ኦርቶዶክስ ክርስትና ዝበሃል ናብ ኣምሓራነት ዘፀግዕዎ እዮም። ስለዚ ክርስቲያን ኦሮሞ ኩሉ ግዜ ኣምሓራ ኮይኑ ዝስምዖምካ ይብላ ኣሎ። ስለዚ እቲ ፀገም እንታይ ባህልቲ እዮም ሰብ እቲ ኦርቶዶክስ ዝበሃል እምነት ንሱ እቲ ፀገም ኦሮሞ ይኮነ ነቶም ኦሮሞነቶም ክህስሱ ዝገብሮም ዘሎ እቲ ክርስትና እዩ። እታ ቤተክርስትያን ድማ ታቐንዲ ፀገም እያ። እዚኣ ኣብ ካልእ ዘረባ እውን ከም ሰርጀሪ ጌርና ኣብይ ኣሕመድ ዝበሎ እዩ ዝብልዎ። ኣብይ ኣሕመድን ሽመለስ ኣብዲሳን ነዛ ቤተክርስትያን ልክዕ ከምዚ መጥባሕቲ ዝግበር ዘሎ ጌርና ቀሪፍና ክንኣልያ ኢና ዝብል ዳትስ ዋይ ድማ እቶም ኣብዚ ክልል ኦሮሚያ ይኹን ኣብ ካልእ ዝያዳ ነቲ ፕሮቴስታንት ዝደፍኡ እቲ ኦርቶዶክሳዊት ቤተክርስትያን ብብዙሕ መንገዲ ክትእለዮም ዝደልይዋ ቤተክርስትያን ክቃፀል ከሎ ሰብ ክቕተል ከሎ ድማ ንክሃድም ዝግበር እዩ። ካብቲ ቦታ ክርሕቕ እቲ ኣምሓራ ዝበሃል ክእለየ የሎም። ሓደ ሰብ ከምኡ ስለ ዝበለ ስለምንታይ ተጋንኖ ኣለካ ትብሉ እንትኽእሉ እዮም። ክልተ ክበኩም ክልተ ምሁራት ዝበሃል እዮም። ካልእ ምሉእ መዓልቲ ጭብጢ ክነበ ክንውዕል ኣይንኽእልን ኢና። I'm going to give you two examples. እዚ ጉዳይ እዚ ድማ ነቲ ሃገር ኣብ ፖለቲካ እንታይ ትርጉም ክህልዎ እዩ ክንፈልጥ ኢና ኣብዚ ስምዖ ሕጂ ተነግሬ ነው አንተ ሰውዬ አይደለም ትክክለኛ ነው መረጃ ካለ ራሱ ለምን ይባላል? ገብረ ፈይሳ ለምን አይባልም? እንዴ ለምን ወይ ደግሞ ሆጂ ፈይሳ ለምን አይባልም? ሰውዬው የክርስትና ስሙ ሆጂ ፈይሳ ብሎ ለምን አልወጣለትም? እስቲ ንገረኝ። ገብረ መድህን ለምንድን ነው የሚባለው? ኢየሱስ ክርስቶስ መድኃኔዓለም ነው አይደለም? እሺ በኦሮምኛ መድኃኔዓለም ማለት ፈይሳ አዱኛ ለምን አይባልም? ገብረ መድህን አይደለ? ገብረ ማለት ያው ስራ ይመስለኛል። ግዕዝኛ ነው አይደል እንዴ? ቋንቋው አማርኛ እኮ አይደለም። ገብረ መድህን ግዕዝ ነው እንዴ? ግዕዝ ውስጥ ቢሆን ግዕዝ ነው እንጂ አማርኛ እኮ አይደለም። ግዕዝ ውስጥ ቢሆን እንደዛ ከሆነ የኢትዮጵያ ኦርቶዶክስ ቤተክርስቲያን በግዕዝ ከሆነ የምትመራውና ግዕዝ ከሆነ ንባባ በግዕዝ ተደረገ። ለምሳሌ በእስልምና ኦሮሞ የሆኑ ሙስሊሞች መሐመድ የሚባሉ የሉም እንዴ? ታዲያ ለምን እነሱ ላይ ለምን እንደዛ አይናገሩም? እርሰው አሁን እያልኩ ያለሁት እኔ ገብረ ቤላ ገይሩ እንዲሁ ቤላ ገይሩ ይሕዝዎ እንታይ ዝብል ዘሎ ሕጂ ገብረ መድህን ወልደ መድህን ዝብል ኣሽማትሲ ስለምንታይ ነቶም ኦሮሞ ከምኡ ዝብል ሽም ዝወሃቦም? እቲ ገብረ ማለት እንዲሁ ብቋንቋ ኦሮምኛ ኣሎ፣ መድህን ድማ መድኃኔዓለም ኢየሱስ ክርስቶስ ኮይኑ ሽም ኣሎ። ስለምንታይ ናይ ኦሮሞ ቃላት ዘይትጥቀሙ ኣብዚ? እዚ ነቲ ኦሮሞነት ዘጥፍኦ ዘሎ እቲ ሃይማኖት ድማ ኣብ መጥፋእ ናይ ኦሮሞ ዓብ ግደ ይፃወት ኣሎ ንዝብል እዩ ዝኸሶ ዘሎ። እዚ ድማ እንታይ ኢሉ መሊሱሉ? ገብረ መድህን ዝብል እኮ ግዕዝ ኢሉ ኣምሓርኛ ኣይኮነን። እታ ኦርቶዶክስ ቤተክርስትያን ትኽተሉ ዘላ ድማ ቋንቋ ግዕዝ እዩ። ካብ ግዕዝ ዝብገስ ሽም ኢና ድማ ንሰምዕ ዘለና ኢሉ። ስለዚ ኣብ እስልምና ዝኽተል ኦሮሞ መሓመድ እንተኾነ ሽሙ ስለምንታይ መሓመድ ይኾን? ስለምንታይ ናይ ኦሮሞ ሽም ዘይወስድ ኢልዎ?
ታመልስናቱ መልሲ የብሉን ግን አነስ ለምና ስለዚህ ፈልጦ ዛባ ስለምና ይዛረብን ያብ ክርስትና ግን ናትና ሽም ከነውጽ ንخلينا ይብላሎ እጂ እቲ ዘረባ ነታ ሃይማኖት ናብ ሓውን ሙሳድ እንበር ኣነ ብለናይ ስለ ዝኾንኩ እቲ ነገርቲ ከምቲ ናይ ኦሮሞ ኮይነ ክሓስቦ ከለኹ ሽም ናይ ወድኻ ብቋንቋኻ ናይ ክርስትና ሽም ተውፂኻ ቤተክርስትያን ኣይትኸልክለካን እያ ናይ ኦርቶዶክስ ብዙሕ ክዛረብ ኣይክልኒ ኣብ ካቶሊክ ግን ኣለና ከምዛ ሽማት ገብረመትን ድዩ ክፍለ ጊዮርጊስ ድዩ ወልደ ጊዮርጊስ ድዩ አንደ ማርያም ድዩ ገለ ዝብል ኣለና ናይ ጥምቀት ሽም ግን ብሽምናት በታ ቋንቋ ብለናትካ ግን ኣብቲ ግዜ እቲ ሰብ ትክክለኛ ሃይማኖታዊ ትክክለኛ ሽም ኣውፅኡ እዚ ሽመይ እንድሕልካ ኣብ ካቶሊክ ይፍቀድ እዩ ኣብ ኦርቶዶክስ ግን ምናልባት ምስቲ መዓልቲ ኣውዳኣመ ዘላ ኣላጊብካ ሽም ምውፃእ ክህሉ ኽእል ኣብ ዘይፈልጦ ክፈላስኽ ኣይደልን እየ ትግዝ ግን ኣምሓርኛ ኣይኮነን እዮም ዝብሎ ዘለዉ ምናልባት ኦሮምኛ ካብቲ ቋንቋ ግዝ ስለ ደይመንጨወ ደስ ከይብሎም ይኽእል እዩ ብሓፈሻ እዛ ዘረባ እዚኣ ኣዝያ ከባድ ዘረባ እያ ነዛ ዘረባ እዚኣ ብዙሓት ናይ ኦሮሞ ኤሊት ቂምታ ከም ዘለዎም ኣብቲ ሃይማኖት ናይ ኦርቶዶክስ የርእየካ እዚ ዓይነት ቂምታ ኣብቶም ምሁራት ተሎ ኣብቶም በትሪ ናይ ምሁር መን እዩ ዘይተማሃረ እዩ ስለዚ በዛ ዓይነት ዘረባ ተሰሚዑ ተነሃሂሩ ሕማቅ ክገብር ዝኽእል ትኻሊ እዩ ስለዚ እዚ ነገር እዚ ናበይ ክወዘና ይኽእል እዮም ዝብሉ ዘለዉ Listen to this one. This is going to be another story. Misti politika na biltsigna on tawsitka. Ethiopia, there is now the label that it could be the Yugoslavia of Africa, and that there could be about 2 to 3 states that emerge out of Ethiopia if the conflict continues this way, because you know they killed 2 million civilians and military personnel in the last war. Yes, it's simply because of the change of power. Nothing less, nothing more. And that has yet to be solved. The talks were taken to South Africa by President Uhuru. ከምትሪ ወዘሎም ኢትዮጵያ ብዙሕ ግዜ ብዛዕባ ኢትዮጵያ ክዝረብ ከሎ ኬንያዊ ኤክስፐርት እዩ ናይ ፎሬን ፖሊሲ ጎረቤቶም እዮም ኢትዮጵያ ምስ ኬንያ ፅቡቅ ዝምድና እዩ ዘሎ እዚ ፅቡቅ ገይሮም ዝፋለጥ እዮም ልክዕ ከማና ፈልጦም እዮም ሰሙን እንታይ ዝብል ዘሎ ኢትዮጵያ ብዙሓት ሰባት ንኢትዮጵያ እታ ባልካናይዜሽን ወይ ከዓ ባልካናይዝ ክትከውን ትኽእል ሃገር እያ ዝብል ዘረባ ምስ ኢትዮጵያ ኣላጊቦም ብዙሕ ግዜ እዮም ዝጥቀሙሉ እዩ ዝብል ብዙሕ ግዜ ኣብ ኣርቲክልስ ኣብ ፅሑፋት ዝወፅእ ዘረባ እዩ እዚ ጉዳይ እዚ ድማ ካብ ዜሮ ዝመፀ ኣይኮነን ኢትዮጵያ ኣብዘን ዝሓለፈ ዓመታት ጥራይ ካብ ሓደ ስልጣን ካብቲ ናይ ኢህደግ ናብ ብልፅግና ምስ ሰገረት ጥራይ ልዕሊ 2 ሚልዮን ሰባት ተቐቲሎም ኣለዉ ኢሉ ጀስት ብምስግጋር ናይ ስልጣን እቲ ዘሎ ቅርሕንቲ እንጂ ብፖለቲካ ዓይነት ጥራይ ዝርዮ ዘሎ ናው ኤትኒክ ወስቑሉ ብሄራዊ ኦሮሞን ኣምሓራ ዝገብሮ ዘሎ ኣምሓራን ተጋሩን ዝኸድዎ ዘሎ ዋላ እኳ ሕጂ ተስፋ ዘለዎ እንትኾነ ተጋሩ ምስ ኣፋር ዘሎ ኣፋር ምስ ኣምሓራ ዘሎ እቶም ካልኦት ኦሮሞ ምስ ዓፋር ዘለዎ መዓት ፀገም እዩ ዘለዎ ዝዝክርዎ ተኮይንኩም ኣብ ዝሓለፈ ኣብቲ ሓንቲ ከተማ ኣላ በዚ መን ኢኻ ትብላ ኣባ ኣብዪ ኣሕመድ ናይ ኦሮምያ ነይራ ኢልዎም ክንደይ ሓጎስ ጎፅ ተፈጢሩ ነይሩ ኩሉ ግዜ ምቅፅታል ኣሎ ኦሮሞ ምስ ዓፋር ኦሮሞ ምስ ሶማል ማለት እዩ ኦሮሞ ምስ ሶማል ብዙሕ ዘከራኽር ኣለዎ ቀፂልካ ኦሮሞ ምስቶም ካልኦት ህዝቢ ናይ ደቡብ መዓት ምቅታል እዩ ዘሎ ሓደ ናቱ ቦታ ስለዚ እዚ ናይ ኤትኒካዊ ባእሲ ናይ ኢትዮጵያ ኣብ መወዳእታ ነታ ሃገር ኣበይ ክወስዳ ይኽእል ንዝብል መልሲ የለን እቲ መልሲ የለን እቶም ሕቶታት ድማ ከበድቲ እዮም እቲ ዘሎ ንሪኦ ዘለና ኩነታት ካብ ዜሮ ዝተበገሰ ኣይኮነን እቲ ወታደራዊ ብረት ኣልዒሉ ፋኖ ምስ ብልፅግና ዝዋግኦ ዘሎ ሸነ ምስ ብልፅግና ዝዋግኦ ዘሎ እዚ እቲ ሓደ ክፋል ጥራይ እቲ ዝዓበየ ዘይርአ ወይ እውን ብዙሕ ግዜ ክዛረብሉ ዘይደልዩ እቲ ኤትኒካዊ ተጓሂሩ ዘሎ እዩ ኣብ ልዕሊኡ ድማ ሃይማኖት ተወስቐሉ እንጂ ኣብ ኦርቶዶክስ ኣብ ኦሮሞ ኦርቶዶክስ ኣሎ ኣብ ኣምሓራ ድማ ኦርቶዶክስ ኣሎ ናይዚ ኦርቶዶክስ ባእሲ ድማ ትሪእዎ ኣለዎም እንጂ እዛ ቤተክርስትያን ከቢድ ዝኾነ ፈተና የገጢምዋ ዘሎ ጅቲ ፕሮቴስታንት ድማ ብኣብዪ ኣሕመድ ተሰንዩ ምስቶም ፓስተራት ናቱ እናሓየለ ይመፅእ ስለ ዘሎ ብዝተፈላለየ መንገዲ ኢቨን ገለገለ ፓስተራት ናይ ኣብንታይ ክብሉ እዮም ተሰሚዖም እዮም ዝብልዎም ይኸስዎም ኣብዚ ሚድያ ምፅልኩም ነይረ ሰሜን ዝግበር ዘሎ ኩናት ንክርስቶስ ስለ ዘይቀበሉ ዝግበር ዘሎ ኩናት እዩ ኦርቶዶክስ ክርስቶስ ይቕበሉ እዮም ኦርቶዶክስ ኣብ ክርስቶስ እዮም ዝኣምኑ ምናልባት ንትስኻ ናትካ ፋሽን ኮይኑ ዘሎ ክርስቶስን ክርስትናን ንዑ ከምኡ ከይከውን ይኽእል እዩ ግን ንክርስቶስ ዝኣምኑ ሰባት እዮም ብሓፈሻ ኢትዮጵያ ዝበሃል ሃገር ከቢድ ዝኾነ ፈተና ዘለዎ ሃገር ምዃኑ ደጊምና ክነነፅር ክንክእል ኣለና ደጋጊመ እዛ ስእሊ እዚኣ ዘምፃልኩም ዘለኹ እዚ ነገር እዚ ከም ተራ ነገር ጥራይ ትረኣይዎ ንሕና ኣብ ኢድና ዘሎ ፀጋ ክንፈልጥ ክንክእል ኣለና ኤርትራውያን ነዛ ቪድዮ ትሰምዑዋ ዘለኹም ኩሉ ኤርትራዊ ኣብ ኢዱ ዘሎ ፀጋ ክፈልጥ ክኽእል ኣሎ ኣብ ኤርትራ ኦርቶዶክስ ዝበሃል ኣሎ ካቶሊክ ዝበሃል ኣሎ ፕሮቴስታንት ድማ ኣሎ
ካልውን كل خلخلاو كابت بروتستانت نايزم بنتكوست دما بتكريستيانات كل خلي اوكي أبليو اسلمنا دم الله سو انتاينا مالتي بزحنت علينا هنا እዚ ብዙሕነት ድማ ልዑል ጥንቃቐ ዘድልዮ ነገር እዩ ኣብኡ ዝሓድነት ተባሂሉ ዝድረፍ ዘሎን ዝመር ዘሎን ዝስራሓሉ ዘሎን ኣብ ፈቆደ ፌስቲቫላት ትሽዓተ ብሄራት ብሓደ ኮይኑ ክልተ ሃይማኖት ብሓደ ኮይኑ ገለ ክብሉካ ከሎ ዝደጋፊ ከም ተጸሊሉ ከም ዝብለይ ይመስሎም ገለሎ ኸያይ ለቢምና ብኤሮጳ መፂና ገለ ዝብሉ ኮይም ኣምሰሉነት ናይ ህዝቢ በቃ ኩሉ ግዜ ትሽዓተ ብሄር ሓደ ልብና በለ ዝፃወት ምስ በቃ ከምዚ ለባም ዝፃወት ይብሉ ያዩ ሳቶም ሳብ ኤሮጳ መፂኦም ተማሂሮም ማለቶም فز تماهير نفسي هذيك نفسه كون هالو بليناي طاي كون هالو يا كمو بليناي ግን مستغرنيا يخاخ نبر زلو حنت هاجر يا زلات I mean how do you don't see that كما يجير كرد اكاي كلمي سويزرلاند خوينسي تشعت بهيرات يلو نزارب سكو قناص بزفتنالو سكتاب قال زلون فرنسا زلون قال كيرداكم غلي فرنسا ترايس زغنا سويز ግን فرنش لو طليان لو جرمن كالو حدنت عاد كصقطه يبلو ولا كات بروبورشن كمت ازيس فلاله بروبورشن سنتلو تمعريتي توم جرمن ازيم بزحات يوم نتوم بعلو نتوم كالو بعلهم تفلط كبلو مخالكم زبال يلن ابايته تخوين سلستي قانقا يزق اب زخونه منغستاو صحف سلستي قانقا زلو يدمزك فتوص لايو كساب زغربا دما سلستي قانقا ابيت مرت تمهر يلم يقددوم نيرو اجي تي عالم سلستغير طليان كاوحت سلازغونه ابزانه زلو خبطات طليان نقدفو اكند طليان انجليش نغيرو تن جرمن فرنسا بقدي قدم انجليش فرنسا يم تجمرو بزي سلامتاي فرنسا 21% نايز هاجر سلازي فرنسا كم دما غربيتنا فرنسا هاجر يا مس فرنسا دما بزح دي زلو سلازي ابدوبنا جرمن فرنسا تلخ كليتي قانقا غديتا نايز هاجر قانقا سلازغونه قدم انجليش نسو يزغد سكايلم نعيه مهروم غير انجليش مهروم مالتي تطليان غريفهم بزيحوم تبعيله تطليان اجي عرب ودي الكتيف كم بمرጫ دوزدلو انتاي كبلكم يله حدነት بسرح يزرغاغص صيل كبافكا ስለዚህ ሻዕቢያ ሓደ ልቢ ናበለ ዝገበሮ ኤክሰለንት ወርክ እዚ ከባቢና ዘሎ ደም ዝመስል ዘሎ ኣብዚ ጉዳይ ስለደይ ሰርሑ ኣብዚ ጉዳይ ስለደይ ሰርሑ ሱዳን 3 ዓመት ገይራላ ነጽነታ 61 ዓመታ አብዒላ ተቆይና ለፍ 61 ዓመት ትርቁስቁስ ኢላ ድሕሪ ተመሊሳላ ኢትዮጵያ ክንደይ ገይራ I don't know 3000 ዓመት በታ ዝብሉ ዋስከን ኺዶ ኣይኮነን ግን 3000 ገይራ ናይ 3000 ዓመት ይመስል ዝሃገር 30 ዓመት ዝገበረ ይመስልኒ انت واحده ኤርትራ ኣብ ህንጸት ሃገር ገሪፋቶም ከይዳ ንኤርትራ ድማ ከድንቕዋ ይደልዩን ግን ከድንቕዋ ከሎ በዚያም ዘድንቕዋ ሓድነት ዘለዎም ህዝቢ እዮም ዝብሉ ሓድነት ኣለዎም በዚያም ዘድንቕዋ ኢትዮጵያን ክትወፅኦም ኣይደልዩን እዮም ግን ባያም ዘድንቑና ተደዮም ኣለዎ ሓድነት ዘለዎ ህዝቢ ኣብ ሶሻል ሚድያ ክፅሕፍ ከሎ ውሑድ ክነሱ ግን ኣዝዩ ብዙሕ ዝመስል ህዝቢ በዓላቱ ከብዕል ከሎ 3 ሚሊዮን 4 ሚሊዮን ክትብሎ ዘይትኽእል ህዝቢ ልዕልዩ ምዃንና ካብ በዓላትና እዮም ዝግምቱ ክንድዚ በዓላት ከመይ ገይሮም ይገብሩ زي 110 مليون على انا بلو كم خبروا زي كل سونغ they know already حيلنا ኤርትራዊ بزخونه بروباغندا كما سلكم خلينا انا نزك غبر كلونه بروباغندا لا يكون قصالنتنا ኤርትራ بسل دمركوس كم هاجر كنقصل نهر خوينا كابز غدبونا كنمهار كنكلالنا قدمسي كاب ليبيا نمهار بلكم يرلو ليبيا غريفه يعني ليبيا رحوقي سودان ኢትዮጵያና ለው መንጋጋ ኮፍ ይለን ዘሎ ካብን ተማሃር ካብዚ ክምሃር ዘይደሊ ድማ እምኒ ስለ ዝኾነ ንዑ ገሪፍካ መኻጥር እዩ ምክንያቱ እምንሲ ንእምኒ ክምህር የልካ ግዜኻ ይተጥፍን ኢኻ ሶሪ ኣነ ክፈርድ ኣይደልን ነዚ ኩሉ ናርኣየ ሓድነት ናይ ኤርትራ ክዘርግ ንዝፍትን ከም እምኒ ጌርኩም ክትርእይዎ ኣለኩም ንቐፅል ኢትዮጵያ ዝበሃል ናይ መወዳእታ ፈተና ናቱ እዚኣ እያ or in the region or in the continent. Right. Now, Ethiopia, which is the experiment, I believe that if the Ethiopian democratic federal experiment fails, it will be an absolute disaster for the whole of Africa, because it means that in multi-ethnic, multi-religious, multi-worldview societies in Africa, they cannot live together in one country. Nigeria has the same problem. It has 100 ethnic groups. It has all these complicated problems, and it's trying to. The guy is excellent. Zarabanatu Tamia Gadasi. عادو سلمتاي ኢትዮጵያ ይድግፉዋ አሜሪካ سلمتاي አብጎን ኢትዮጵያ ይኾኑ ክትወጥቆም ዘይደልዩ እስራኤል ዘይደልዩ ካል ኤውሮፓ ዘይደልዩ እንደሪልኩም ታመልስ እዚ አይብኩም አለ ኢትዮጵያ ሓንቲ ናይ ሃገር መፍጣራዊ አፍሪካ ቀዳመይቲ ኤክስፐሪመንት ያይሉ ኣብ 1945 ንሃይለ ስላሴ
ኣምፅኦም ከም ሃገር ክትኽልዎ ከለዉ እታ ኢትዮጵያ ትበሃል እውን ኣብ ትሕቲኡ ክትከውን ከላ ድሕሪ ካልኣይ ኩናት ዓለም ማለት እዩ ኢትዮጵያ ተቐዳሚት ኤክስፐሪመንት ከም ሃገር ክትከውን ዝገበርዋ ቅድሚ ካልኦት ሃገራት ኣፍሪቃ ሃገር ኮይና ተቐድሚኡ እቲ ናይ 3,000 ግደፍ ወሱ ደን እቲ ኤክስፐሪመንት ናይ ኢትዮጵያ ከም ፌደራል ስቴት ኮይኑ ገለ መለ ክኸይድ ከሎ ኤክስፐሪመንት ናይ ኣፍሪቃ ቀዳመይቲ ሃገር ዝኾነት በዚ ሕጂ ሞደርን ሃገር ንሪኦ ዘለና ማለት እዩ ስለዚ እዚ ኢትዮጵያ ዝበሃል ድሕሪ ኦልሞስት ከባቢ 80 ዓመት ከም ሃገር ክቐውም ተዘይኪሉ እሞ ካብ ማልቲ ኤትኒክ ካብ ካልኦት ሃገራት ኤውሮጳውያን ኩላቶም ሓደ ዓይነት ኣይደንቲቲ ኣለዎም ኣብ ብዙሕ ግዜ ኦስትሪያን ተኸይድካ ጀርመናውያን እዮም ጀርመን ተኸይድካ ጀርመናውያን እዮም ቤልጅየም ተኸይድካ ቁርብ ድመቃቐል እዮም ክልተ ፍረንችን ጀርመን ክኾኑ ይኽእሉ እዮም ዝበዝሑ ግን ሓደ እዮም ኔዘርላንድስ ተኸይድካ ዳች ዝበዝሐት ካልእ ኣለዎም ስዊድን ተኸይድካ ስዊድናውያን እዮም ኖርዌይ ተኸይድካ ኖርዌጃውያን እዮም ዴንማርክ ተኸይድካ ዳንሽ እዮም ኩላቶም ፈረንሳ ተኸይድካ ፈረንሳውያን እዮም እንግሊዝ ተኸይድካ እንግሊዛውያን እዮም ውሕዳት ሃገራት እየን ዝተሓዋወሰ ዓለየ ዘለዎም ስዊዘርላንድ ሓንቲ ካብተን ብዙሕነት ዘለዎ ሃገር እያ ኣብ መብዛሕትኡ ግዜ ግን እቲ ብዙሕነት ከም ሃገር ክኸውን ይኽእል ኣይክእልን ከማን ሕቶ እዩ ቻይና ናብነት ቻይናውያን እዮም ውሕዳት እዮም እቶም ካልኦት ዘለዎ እንታይ ክብለኩም ኢለ እዚ ናይ ኣፍሪቃ ሃገራት ብዙሕነት ዘለዎ ሃገራት ከም ኤክስፐሪመንት ኢትዮጵያ ፈይን ተገይራ ክኸውን ኣይክእልን ኣብ ዝብነ ድምድምታን ክትበፅሕ ትኽእል ኢኻ ካልኦት ኩለን ሃገራት ድማ ሰንኮፍ ኣለዎ ኬንያ ንባዕሉ ሰንኮፍ እዩ መዓት ፀገማት እዩ ዘለዎ ውሽጢ ዋላ እኳ ደሓን ዝኾኑ ዲሞክራሲ ዘለዎ ዝመስል እንተኾነ ኣብ ምርጫ ግዜ ገለ ግዜ ምቅፅታል ኣለዎ ዋላ እኳ ስልጣን ይሰጋገር ተኾነ ደም ግን ኣለዎ እዩ ብቐሊሉ ይኮነን ካልእ ተኸይድካ እውን ከምኡ ስለዚ ኢትዮጵያ እንተፈሪሳ እቲ ኮንሰፕት ናይ ኤትኒካዊ ሕቡር ዝተፈላለየ ብሄራት ዘለዎን ከም ሃገር ኮይነን ክቕፅላ እየን ዝብል ከማን ሓሳቡን ክመውጥ ኾን ስለዚ እቲ እንኮ ዝሰርሕ ኣብ ንሪኦ ዘለና ኣብ 35 ዓመት ኤርትራ እዩ ኣብ ኤርትራ ብዙሕ ተሰሪሒሉ እቲ ህዝቢ ቅድሚ እውን ቅድሚ ኤርትራ እቲ ሃገር ምቋማ እውን ብሓደ ናይ ምንባር ክእለት ነይርዎ እዩ ባህርስ ነይርዎ እዩ ሃንደበት መንግስቲ ኤርትራ ጥራይ ይሰርሖ ኣይኮነን ህዝቢ ብሓደ ናይ ምንባር ናይ ዘበናት ተመክሮ ነይርዎ ዋላ እቲ ቃልሲ ናይ 4ታት ታሪኻዮ እውን ምስቲ ኩሉ ፀገማቱ ምስቲ ኩሉ ተንኮላቱ እቲ ህዝቢ ሓድነቱ ብሓደ ንክሰርሕ ብዙ ፅዒር እዩ ስለዚ ፀገማት ኣይነበረና ንብልና ግን ኣብ ብዙሕ ግዜ ሓንቲ ካብታ መፅሓፍ ናይ ኣቶ ለምሰገድ ተስፋይ እንታይ ዝብል ኤርትራ እስላምን ክርስትያንን ሓትሕዶም ከም ዝተሓረዱ ከም ዝተቃተሉ ወይ እውን ኣብ ብሌንን ትግረን ወይ ከዓ ትግርኛን ትግረን ሓትሕዶም ከም ዝተቃተሉ ታሪክ የለን ምናልባት ገለገለ ክጠቕሱ ትኽእሉ ኢኹም ከም በዓል ጦርዓን ፅንዓ ደግለን ገለ ክትብሉ ትኽእሉ ኢኹም እዚ ግን ደይ መደይሉ ፀላእቲ ዝሃንደስዎ ባእሲ ነይሩ እዚ ኣብ ግዜ እንግሊዝ ድሕሪኡ ኤርትራ ከም ሃገር ንኸይትቆም ዝግበር ዝነበረ ኤክስፐሪመንት ናይ ምቅትታል ነይሩ እዩ ኣይነበረን ኣይኮነን ግን ኣብ ታሪክ ክልተ ብሄራት ንሓትሕዶም ዝቃተልሉ ዝነበሩ ታሪክ ዝብል ብዙሕ ኣይትሰምዐን ኢኻ ገለ ክፋልጥ ነይሩ ኸውን ገለ ክኸውን ይኽእል ግን ኣብ ኤርትራ ብሄር ሓደ ነቲ ሓደ ኣጥፊዎ ዝብል ብዙሕ ኣይትሰምዐን ኢኻ ስለዚ እዚ እውን ኦልሬዲ እቲ ሰሉእ ብሓደ ናይ ምንባር ተኸባቢርካ ናይ ምንባር ባህልስ ነይሩ እዩ ኣነ ሕጂ ካብ ከረን ስለ ዝመፃኹ ካብ ከባቢ ከረን ስለ ዝመፃኹ እቲ ክልተ ሃይማኖታት ኮይንካ ምክብባር ብሌንን ትግረን ጎደበዮም ቅድሚ ናፅነት ይኹን ዋላ ቀደም እውን ጎደበዮም ደምነት ድማ ብሌን ትግረ ክቐትሉ ክትግረ ንብሌን ክቐትሉ ገለ ዝብል ኣይትሰምዐን ኢኻ ተባይሶም ክልተ ሰባት ክቃተሉ ክእሉ ኾን እዮም ግን ሽግርካ ናይ መፍታሕ ክእለት ነይርዎም እዩ እዚ ኤክስፐሪመንት ናይ ኢትዮጵያ ኣብ ከቢድ ፈተና ኣሎ ይብልሎ ምናልባት ተዘረባናቱ ኣበይ ክትፈርስ እያ መሲልኩ ብዙሕነት ሃገራት ጥራይ ሽግር ዘለዎ ገይሩ እንዲዛረብ ዘሎ ወል ሓደ ዓለየ ዝኾነ ሃገር ከ ብሓደ ክቕፅሉ እዮም ዝበለካ መን እዩ ይብሎ ኣለኹ ምክንያቱ ናብ ሶማልያ ንኸይድ First time in years, people living in Somalia's capital endured a night of gunfire. On Thursday, Somali opposition supporters clashed with security forces in Mogadishu for a second day. We were sleepless all night because of the sound of the machine gun fire and explosions. You see, I'm exhausted because of it. The fighting has affected us, both children and adults. And thank you for joining us. Somalia is facing its biggest political test in years, as a power struggle is now spilling into the streets of the capital, Mogadishu, raising questions over who has the legitimate right to govern Somalia. Heavy gunfire erupted in the city. ከም ትሪእዎ ዘለኹም ሶማልያ ድማ ሕማም ቀደማ ስለ ዝኾነ ናብኡ ተመሊሳ ኣላ ሕጂ ድማ ደሓን ዝኾነ ተስፋን ኣንፈትን ሂዛ ትኸይድ ፀንሐት ሕጂ ስልጣን ምውዳእ ግዜ ስለ ዝመፀ ኣብ ግዜ ስልጣን ምውዳእ ድማ ኣፍሪካ እዚ ዲሞክራሲ ዝበሃል ኣይበዓል ለይታን እያ ኣም ሶሪ ኣፍሪካ እዚ ዲሞክራሲ ዝበሃል ኣይከኣለቶን ኣላ ስልጣን ምስግጋር ኣዝዩ ከቢድ እዩ ሕጂ እቲ ኤክስፐርት ኬንያው እንታይ ይብል ነይሩ እዚ ማልቲ ኤትኒክ ከቢድ ምዃኑ ክዛረብ ዘን እዩ ሶማልያ ሃይማኖቶም ሓደ መበቆሎም እውን ሶማልዮም ኩሎም ሓደ ህዝቢ እዩ ግን ኣብ ውሽጢ እቲ ሶማል ዓለይታት ኣሎ ክላንስ ኣሎ እንዳታት ኣሎ
ስለዚ ሃገር ናብ ካብቲ ሓደ ሃይማኖትን ሓደ ቋንቋን ሓደ መንነትን ዘለዎ ታሕቲ ወሪዱ እንዳታት ስለ ዘለዎ ብእንዳታቱ ነታ ሃገር ኣብ ኣፍሪካ እቲ ዝኸፈ ሓድሕዳዊ ምቅትታል ዘለዎ ሃገር ተላውን ሶማልያ ነይራ እዚ እንታይ ዘርእየካ nothing is for sure ገለገለ ሰብ ኣሎ ትግርኛ ንበይኑ እንተኮይኑ ሕብረት ክፈጥር ዝኽእል ዝመስሎ ትግረ ንበይኑ እንተኮይኑ ሕብረት ክፈጥር ዝኽእል ሃገር ናይ እስላም እንተኮይና ሕብረት ክፍጠር ዝመስሎ no all of these are misconceptions ሱዳን ብምሉእ እስላማዊ ሃገር እዩ ሱዳን ኣብ ምንታይ ወዲቑ ኣሎ ተዲኹም ኣለኹም ሶማልያ እስላማዊ ሃገር እዩ ቋንቋ ሓደ እዩ ሃይማኖቱ ሓደ እዩ እንታይ ኮይኑ ኣሎ ስለዚ እሱ ይኮነን ትመሰረት ኣብ ስነ ኣእምሮ ናይ ደቂ ሰባት እዩ እንታይ ኣለካ ደ ይኮነሲ እቲ ንቕሓት ናትካ እዩ ጀነራል ስብሓት ኤፍሬም ፅቡቅ ገይሩ ዝገልፀን እዚኣ ሓደ ሰብ ብዛዕባ ዓልየትን እንዳን ጥራይ ዝዛረብ ተኮይኑ ፈትዩ ይኮነን ኢሉ ደረጃ ኣተሓሳስባ ኣብኡ ስለ ዘሎ እዩ ትሑት ስለ ዝኾነ ኣተሓሳስቡ እዩ እምበር ፈትዩ ይኮነን ከምኡ ዝንዘለ ኢሉ ስለዚ ኣብ መብዛሕትኡ ግዜ ኣብዚ ፖለቲካ ናይ ኤርትራ ኣብዚ ደንቢ ተቃውሞ ዝበሃል ኣዝያን ኢሉ ዝመፅእ ነይሩ ኢትስ ኖት ጋራንቲ ትግራይ እንታይ ኮይኖም ይባልዑ ኣለዉ መብዛሕትኦም ትግርኛ እዮም ዛረቡ ማለት ካላ ኣለዎም ብሄራት ገለ ኩናማን ገለን ኣለዎም ሳሆ እውን ኣለዎም ኢሮብ ስለ ዝብሎም በር ይበሃል ግን ዝበዝሕ ትግርኛ እዮም ትግራይ ሓድነት ኣለዋ ዲ ትባላዕ ነደላ so it's not a guarantee ሓደ ስለ ዝኾንክ ሓደ ትኾን ከይመስለካ ሶማል ህያው ኣብነት እዩ ስለዚ እዚ ከም ንሪኦ ዘለና ሶማል ነቲ ረሲዖሞ ዝነበሩ ኩነታት ናብኡ ተመሊሶም ከም ዘለውን ሓሸውየ ድማ ከምዚያ ትሪእዋ ዘለኹም ናብ ዝገደደ ኩነታት ትኸይዳ ኣላ ሕጂ እውን እንተኾነ ዳርጋ ብመብዛሕትኦም ሃገራት መጠንቀቕታታት ይወሃብ ኣሎ እዚ ሓደ ካብቶም ናይ ቀደም ፕራይም ሚኒስተር ዝነበረ እዩ ኣብቲ ጉዳይ ዘሎ ቀንዲ ዝበሃል ዘሎ ሓሰን ሼክ መሓመድ has directed a sustained and indiscriminate military assault with the apparent objective of killing me former president blah blah ናበለ እዚ ትሪእዎ ዘለኹም ይዛረባ ኣሎ እቲ ናይ ቀደም ፕሬዚደንት ዝነበረ እውን ንሓሰን ሼክ ዝኹንን ዘረባ ገይሩ ኣሎ ካልኦት ናይ ደገ ኢድ ኣለዎ ይብልሎ ነቲ ፕሬዚደንት ናይ ሓሰን ሼክ ኣብ ድሕሪኡ ቱርክያ ትሕግዞ ዘላ ነዚ ዝገብሮ ዘሎ ዝብል ዘረባ ንሰማዕ ኣለና በቲ ድማ ብኢማራት ዝመወሉ ሓይልታት ዝገብርዎ ዘለዎ እዮም ዝብል ዘረባ ንሰማዕ ኣለና ስለዚ ኣብ መንጎ ሃገር ግዙ ትኸውን ኣላ ማለት እዩ እዚ ድማ ሓደ ካብቲ ኣጀንዳ ኣብ ቀርኒ ኣፍሪካ ዝግበር ዘሎ ኢልና ኮይና እስራኤል ናብ ሶማሊላንድ ተኣቱላ ስለዚ ሶማሊላንድ ኣፍልጦ ክትረክብ ተኮይና እንታይ ገብርሎም ነቲ መንግስቲ ኣሜሪካ ለንቀነ እዚ ፅሑፍ ዝትሪእዎሎም ሶማልያ ንሓቱ ደም ቃተልሎምሽ ኩላቶም እታ ናይ ሶማሊላንድ ሃገር ክትከውን ዝደልዩ እንታይ ብለው መንግስቲ ኣሜሪካ ነዚ ኣብ መቃዲሾ ዘሎ መንግስቲ ጉሒፉ ምስቲ ኣብ ሃርጌሳ ዘሎ መንግስቲ ጥራይ ክሰርሕ ክኽእል ኣለዎ ንሶማሊላንድ ድማ ኣፍልጦ ክባ ክኽእል ኣለዎ ዝብል ከቢድ ካምፔን በዓል ቲቦር ናጊ በሎም ካልኦት ኣለዉ ፒተር ፋም ዝብልዎም ኩላቶም ይፅሕፍ ኣለዎም እዚ ስለዚ እሳቶም ድማ ናይ እስራኤል ኢድ ዘለዎም እዮም ናይ እስራኤል ደገፍ ዘለዎም እዮም እስራኤል ከዓ ነዚ ፈደራላዊ መንግስቲ ኣብ ምፅያኑ ኣብ ምብልሻው ኣብ ምፅያቁ ብዙሕ እዮም ዝሰርሑ ዘለውን ዝዛረቡ ዘለዉ ስለዚ በዚ መንገዲ ክትሪኦ ከለካ ንሶማልያ ሕንፍሽሽት ኢኻ ነታ ሶማሊላንድ ኣፍልጦ ምሃብ ከምኡ ድማ ነቲ ሶማልያ ዝበሃል ነቲ ፑንትላንድ ዝበሃልን ካልን እውን ክፋሕፋሕ ክተብሎ እውን ዝግበር ዘሎ ኣካይዳ ክኸውን ይኽእል እዮም ዝብሉ ዘለዉ በቲ ኮይኑ እቲ ናይ ቱርኪ መንግስቲ ድማ ምስቲ ፈደራል መንግስቲ ኮይኑ ንዑ ክሕግዝ እዩ ዝፍትን ዘሎ እዩ ዝበሃል ዘሎ but again this is going to be very critical ነዛ ዓዲ እቲ ህዝቢ ድማ ኣብ መንጎ ግዳይ ይኸውን ኣሎ ማለት እዩ ስለዚ ቀርኒ ኣፍሪካ ንኸነጋንን ኢልና ወይ እውን ውግእ ስለ እንደልደ ኮነ ካብ ሕማቕ ናብ ዝበኣሰ ዝኸይድ እምበር ናብ ፅቡቕ ዝኸይድ ኣይረኣናን ሓሰን ሼክ ሎቕማፅ ከም ዝኾነ ኳሪናየን ዲና ኣነ ኩሉ ግዜ መዕቀን ናተይ ሓንቲ እያ ንኤርትራ ክጠልም ዝፍትን ሓሊፋ እያ ትፅንሑ ኤርትራ ኣብ ግዜ ፅቡቕ ደው ኢላትሉ እያ ንኤርትራ ኣሽኪዑ ንመዓልቲ ናፅነትና ኣማን እንኳ ሓጎሰኩም ክብል ዝተሸገረ መራሒ እዚኣ ኸ ረኺባቶላ ኤርትራ ብዙሕ ክትሕግዞ ፈቲና ካብ ዝርከቡ ካብ ዘይብልና ብዙሕ ሓለፋ ጌርናሉ ኢና ኣብ ኣስመራ ከይዱ ዝገብሮ ኢንተርቪው ኣምፅልኩም ነይረ ኤርትራ ንሽተይ ሃገር እያ ኣዝዩ ሃብታም ኣይኮነትን እዩ ዝገበረትና ግን ካብ ናይ ካልእ ዝዓበየን ዝበለፀን ኢሉ ተኾነ ነቲ ኤርትራ ነቶም ኤርትራ ዝሃበቶም ሰራዊት እውን እንተኾነ ፅቡቕ ኣይሓዞምን ክበታቱንን በባዕለይቶም ፋሕፋሕ ክብሉን ዝገበሮም እዩ ዝብል ክሲ እውን ኣሎ ብሓፈሻ ከም ትሪእዎ ዘለኹም ምስ ኣቢ ዝለገበ እንታይ ጥዑይ ከይመፁ ከም ዝበሃል ኣብዚ ተመሊስና ንእሽተይ ቶም ኤክስፐርትስ ክዛረቡ ከለዉ ከስማዓኩም እየ ናይ ሱዳን ናይ ሱዳን ከይኣክል እጂ ድማ ኣብ ሶማልያ ስለ ሰገረት ሕማም ዘተሓሳስብ እዩ ብሓቂ እቲ ኩነታት ናይ ኣፍሪካ ኣቕሊልካ ዝረአ ኣይኮነን
Constitutional reforms brought in March meant to set the ground for the country's first direct national elections. But critics of President Hassan Sheikh Mohammed say that they are in fact a power grab. Opposition figures had planned to demonstrate against the government on Thursday, but say that security forces attacked residences linked to the country's former PM and president. Gunfire had reportedly died down by Thursday afternoon. Our regional correspondent, Bastien Renouy, breaks down the complexity of the power struggles for us. This fighting is not an exception. It's more a recurring pattern in Somalia's electoral cycle. Already in 2021, before the last election, fighting broke in Mogadishu. You know, for the past 10 years, the Somalian politicians have been እንታይ ዝብል ፀኒሑ ብሓፈሻ ክሪኦ ከለና እቲ ናይ ስልጣን ምስግጋር ዝፈጥሮ ዘሎ ፀገም እዩ ኣብ ሶማልያ ድማ ንቡር ነገር እዩ ስልጣን ኣብ ምስግጋር ዘጋጥመሉ ኩሉ ግዜ ውግን ምብላዕን ከይተገበረ ኣይፍፀምን እዮም ዝብሉ ዘለው ከም ንሪኦ ዘለና I'm really sorry these situations are not easy ማለት ኣፍሪካ ብምርጫ ብሰላም ስልጣን ናይ ከተሰጋገር ደረጃ በፂሓላ ኢለ ክዛረብ ኣይክእልን ያኒ I know ድሌታት ክልወካ ይኽእል እዩ ግን እዚ ኩነታት እዚ ንዑ ዘጉልሕ ኣይኮነን everywhere you go I don't know ውሕዳት ሃገራት ክንበሃል ቦትስዋና ዶ ገለገለ ክልዋ ኸላየን ብሰላም ምርጫ ገይረን ከሰጋግራ ዝኽእላ ካብ ወፃኢ ግን ምርጫ ምስ ደም ዝተተሓሓዘ እዩ ሕጂ እውን ኣብ ኬንያ ዊልያም ሩቶ ዝመፅእ ዘሎ this gonna be a big trouble already እቲ ሚድያናቶም ከይደ ካቶለ እቲ ዝፅሕፍዎ ክሪኦ ከለኹ ቀሊል ዘይኮነ ፅልኢ ዘሎ ኣብ ልዕሊኦም ኣብ ንሓትሕዶም ማለት እዩ I don't know ዓመት እዩ ተሪፎ ደሎ 2 ዓመት ኣይፈልጥን ግን it's gonna be big trouble ኣብ ኬንያ እውን ተኾነ ማለት እዩ ብግምጣሉ ኣብ ኡጋንዳ ሓደ መራሒ ኣለዎ ንክንደይ ዓመታት ከምሎ ክትሪኦ ከለኻ ግን ምርጫ ዝመስል ገብርዮም I don't know እቶም ኡጋንዳ ዘለኹም ፍረድዎ ማለት እቲ ፐርፌክት መንግስቲ ኣለዎም ክብለኩም ኣይክእልኒ ኣነ ከም ሰበይ ከም ነፍሰይ ክዛረብ ከለኹ ግን ኣፍሪካ ናፃ ዝኾነ ምርጫ ጌራ ንክትከይድ ደረጃ ኣይበፅሓትን ባህላ እየ እቲ ደረጃ እቲ ደረጃ ናይ ንቕሓት እዩ እሱ ክትበፅሕ ተኮይንካ ድማ ክልተ ምርጫታት እዩ ዘለካ ሓደ ናይ ኣሜሪካ ዓይነት ዲሞክራሲ ማለት እዩ እሱ ድማ ብገንዘብ ማለት እዩ በዓል ገንዘብ ጥራይ ዘመሓድሮ ህዝቢ ስቂዲ ወረቐት እቱ ምክንያቱ ኣብ ኣሜሪካ ፖለቲከኛ ንፍዕ ስለ ዝኾነ ይኮነን ገንዘብ ስለ ዘለዎ ጥራይ ዝምረፅ ሓደ ትሪሊዮን ገንዘብ ክህልወካ ክኽእል ኣለዎ ወይ ክንደይ ቢልዮን ገንዘብ ክህልወካ ክንደይ ቢልዮን ገንዘብ ክህልወካ ክኽእል ኣለዎ ክትምረፅ ተኮይንካ ስለዚ ገንዘብ ጥራይ እውን ኣይምርፀካን እዩ ምክንያቱ እቲ ገንዘብ ናትካ ሃሊካ ሰብ ከዓ ክቕበለካ ክኽእል ኣለዎ ብሓፈሻ እቲ ካልእ ኣነ ኣብ ኤውሮጳ እየ ዝቕመጥ ኣብ ስዊዘርላንድ እየ ዝቕመጥ ፖለቲካ is boring people don't care about politics much ኣሎ እንድዩ ካምፔይን ግበር እዩ ዲሞክራሲ ይሰርሕ እዩ ግን ክትሪኦ ከለኻ ኣብ ፖለቲካ ከይድካ ፍሉይ ፀጋታት ትረኽበሉ መንገዲ የለን እንታይ ማለት እዩ መብዛሕትኦም እቶም ፖለቲከኛታት እቲ ዝበለፀ ሂወት ኣብ ፖለቲካ ጥራይ ኣይኮነን ዘሎ ኣብዚ ኣብ ካሊእ መናብሮ ኣብ ካሊእ ቁጠባ ኣብ ካሊእ ካምፓኒታት እዩ ዘሎ እቲ ዝበለፀ እቲ ፖለቲካ I don't know ከምዚ ናይ ኣሜሪካ ማልቲ ሚልዮነራት እዮም መብዛሕትኦም ፖለቲከኛታት ናቶም ዝኻብል ሽውና ስለ ዘሎ እዩ እንታይ ኢሎም ይፅውዕዎ ሎቢ ኢሎም ስለ ዝፅውዕዎ ኣብ ካልእ ዓለም ግን ኣብዚ ኤውሮጳታት ክትሪኦ ከለካ ፖለቲካ ፍሉይ ነገር ኣይኮነን እቶም ፖለቲከኛታት ኣዝዮም ሃብታማት ኣይኮኑን they are just normal people ካብ ካልእ ሰብ ዝተሓት እዮም ከዋን ስለዚ እንታይ ማለት እዩ እቲ ፖለቲካ ምንጭ ናይ ቁጠባ ክኸውን የብሉን ወይ እቲ ዘሎ ኣብ ፖለቲካ ዘለና ጠማምታት ክቕየር ክኽእል ኣሎ ከም ኣፍሪካውያን ስለዚ ሶማልያ ካልኦት ሃገር ኢትዮጵያ ምርጫ ተባሂሉ ትግበር ዝቐንየ ርኢና ኣለና ስለዚ ብሓፈሻ እቲ ኩነታት ኣብ ከምኡ ደረጃ ይበፅሕና እንተበልና ናይ ነፍስና ፀርፊ ኮይኑ ክስማዓና የብሉን let's face it ምናልባት እቲ ምርጫ ከም ድሌትካ ክትገልፆ ትኽእል ኢኻ እቲ ምርጫ ultimately ምርጫ እንታይ ትርጉም የምፅእ እዩ ትሕቶ እምበር ወረቐት ስለዘእተኻን ገለ ስለዝገበርካን ኣይኮነን ኣብ መወዳእታ ሰላምን ርግኣትን ከምፃልካ ይኽእል ዶ ተኸባቢርካ ንክትነብር ይገብረካ ዶ ብሓፈሻ ድማ ክትምረፅ እንታይ ኢኻ ትገብር ኣፍሪካ ሰባት ናትካ ንክፈትውካ ከተፃለ ክትክእል ኣለካ ኣዲኻኒ ንኣብነት ወዲ ኦሮሞ እንተኮይኑ ንኦሮሞ ከፍቲ እዩ ዝደሊ ንደቂ ኦሮሞ ከፍቲ ድማ እንታይ ትገብር ነቶም ኣምሓራ ክፀርፍ ክኽእል ኣሎ ኣብዪ ኣሕመድ እኮ ዴሞክራሲ ስለዘይብሉ እምበር እንተዝደሊ ብትክክል ዴሞክራሲ ክኸውን ተዝፍትን ነይሩ ወይ ናይ ሃይማኖታዊ ዳይሬክሽን ክወስድ እዩ ወይ ናይ ዓሌታዊ ዳይሬክሽን ወሲዱ ኣብ ልዕሊኦም ድማ ካልኦት ክውስኽ ክፍትን እዩ ስለዚ ከይፈተኻ ነቲ ዘሎ ሕጓፋት ክትጥቀመሉ ክትምዝምዞ እዩ ዝገብረካ እቲ ምምዝማዝ ንዓኻ ንስልጣን እዩ ነቲ ህዝቢ ግን ኣብ ቂምጣን ባእስን እዩ ዘትዎ ምስ ተሰዓርካ ድማ ደይ ምቕባል ኣሎ ስለዚ እቲ ድሕሪኡ ድማ ደምነትን ገለን ካብኡ እዩ ዝመፅእ ስለዚ እቲ ዲሞክራሲ ዝበሃል ንኣፍሪቃ ዝምችእ ኣገባብ ክሳብ ዘይመፀ በዚ ናይ ኤውሮጳ ቀዲሕካ ዝግበር ዘሎ መንገዲ ኣፍሪቃ ሰላም ክትረክብ ኢልካ ክትዛረብ ከቢድ እዩ
ወይ ትምርጫታት ካለ መንገዲ ክፍጠረሉ ክኸላሎ ካለ ጥበብ ክፍጠረሉ ክኸላሎ ካለ ብልሓት ክፍጠረሉ ክኸላሎ እንተዘየለ እዚ ንሪዮ ዘለና ድሓንክት ከይፀነካ ተመሊስካ ምድሕሪት ንሓተትካ ምቅታል ምእታው ንቡር ይኸውን ማለት እዩ ካብ ቀፂልና ንሱዳን ርኢና ናብቲ ከባቢና ናብ ኤርትራ ክምለስ ስለ ዝኾንኩ ናይ ሱዳን ድማ ሓንቲ ላብዚያ ለንቀነት ወፀት ሪፖርት እያ Call worth risking the NBA's good name? For 75 years, NBA players and coaches stood up against injustice. Bill Russell marched with King. Kareem stood with Ali. Oscar Robertson fought for players' rights. I think it's terribly wrong. LeBron knelt. Carmelo spoke up. እንታይ እዮም ዛረብ ዘለዉ ኣብዚ ሓደ ነገር ይስማዕ ኣሎ እሱ ድማ እዚ NBA ዝበሃል ናይ ኣሜሪካ ትፈልጥዎ ኢኹም ባስኬትቦል ማለት እዩ ዝዓበየ ስፖንሰር ናቱ ክሳብ 400 ሚሊዮን ገንዘብ ዝኸፍሎ ኢማራት እዩ ሓደ the century ዝበሃል ድማ እዚ the century ዝበሃል ሓደ ኣገዳሲ ካምፔን ዘርጊሕሎ እሱ ድማ ነዘን 300 ሚሊዮን ንኽረክብ ክብል እቲ NBA ኣብ ናይ ደማዊ ኩናት ንዝሕግዝ ዘሎ ሃገር ስፖንሰር ጌርኩም ኣለኹም እቲ NBA ብሰንኪ ደም ኣብ ሱዳን ዝፍፀም ዘሎ ነቲ ውድድርን ነተን ገንዘብ 300 ሚሊዮን ትረኽብዎን ዘለኹም ብደም ናይ ሱዳናውያን ዝመፅእ እዩ ስለዚ እንታይ ትበልዑኹም ዘለኹም ክርዳእኩም ክኽእል ኣለዎ ገንዘብ እቲ ደም ዝተፀየቐ ገንዘብ እዩ እናበለ ካምፔን ጀሚሩ ኣሎ ዝተፈላለዩ ሃገራት ዝተፈላለዩ ኦርጋናይዜሽንስ ከምዚ ዓይነት ካምፔንስ ጀሚሮም ኣለዉ ከምዚ ዓይነት ጎስጓስ እዚ ጎስጓስ እዚ ንኢማራት ቀንዲ ክስማዓ ዝኽእል ጎስጓስ ተሎ እዚ ምክንያቱ ምንጭ ናይ ቁጠባ እዩ እዚ ማለት ዳ ማለት እዩ ዘለዋ ዝና ንቱሪዝም ናታ ንካልእ ናታ እቲ ዝዓበየ ፀገም ክኾነ ዝኽእል ምስ ደም ዝተሓሓዘ ሃገር ምዃኑ እቲ በለጭለጭ ኣብ ዱባይ ዘሎ ካብ ደም ዝመፅእ ምዃኑ ክግበር እዩ ነዞም ስፖንሰራት ድማ ነዞም ገንዘብ ናታ ወሲዶም ናይ ኢማራት ሽም ንላዕሊ ዘምፁ ዘለዉ ድማ ይነግርዎም ኣለዉ ፅባሕ ንጎ ክትበኽይሉ ኢኹም እዚ ካብ ደም ዝመፅእ ዘሎ ገንዘብ እዩ ንሽምኩምን ወረቐትኩምን ተበላሽው ኣለኹም እዚ ኢማራት ትሕግዞ ዘላ ጃንጃዊት ቅድሚ ሕጂ ብሕማቕ ገበናትን ብህልቂት ናይ ሱዳናውያን ዝኽሰስ ኮይኑ ሕጂ እውን እንተኾነ ኣብ ከምኡ ፀሚዱ ዘሎ እዩ ካብ ብሕጂ ሕሰብሉ ደጊምኩም ሕሰብሉ ፅባሕ ንጎ ትሽግር ምስ መፀ ዋይ ከይከውን ነዛ ኢማራት ትበሃል ካብቲ ፔይሮል ካብቲ ውድድር ካብቲ ስፖንሰርሽፕ ጉሓፍዋ እዮም ዝብልዎም ዘለዉ ክሪና እቲ ምርጫ ከቢድ እዩ ክኸውን ነብተን ገንዘብ እየን ዝሕሻና እንድሕር ኢሎም ኣንፃሮም ብዙሕ ነገር ክግበር እዩ እቲ ስፖርት ድማ ኣብ መንጎ ፀገም ክገጥሞ ክጅምር እዩ ወይ እውን ሽሙ ወረቐቱ እናተበላሸወ ክኸይድ እዩ ዝኻ ፅልዋ ኣለዎ እዩ ብሓፈሻ ንኢማራት ኣብቲ ዝሕምማ ቦታታት ብዙሕ ካምፔይንስ ኣንፃራዊ ይግበር ኣሎ እዚ ካምፔይንስ እዚ ድማ ሓደ ካብቲ ክብድ ዝበለ እዩ ንኢማራት ኣብ ኢትዮጵያ ትገብሮ ዘላ ዋላ እውን ሕጂ እንተሪኢኹሞ ነዚ ኣብ ኢትዮጵያ ዝግበር ዘለዎም ከመይ የተሓሓዝዎ ኣብዪ ኣሕመድ ብደገፍ ናይ መን ረኺቡ እዩ ከምዚ ዓይነት ዝገብር ዘሎ መን እዩ ስፖንሰር ዝገብሮ ዘሎ መን እዩ ሽፋን ዝህቦ ዘሎ ነዚ ግፍዒ ኣብ ልዕሊ ህዝቢ ናይ ኦርቶዶክስን ኣብ ልዕሊ ህዝቢ ኣምሓራን ዝገብሮ ዘሎ ክብል ከሎ ካብ ኢማራት እዩ ደገፍ ዝረክብ ዋላ እውን ተጋሩ ኣብ ዝሓለፈ ዘጋጠመ ህልቂት ናቶም ደገፍ ናይ ኢማራትን ሽፋን ናይ ኢማራትን ከም ዝነበረ እዩ ዝነገር ስለዚ ብተደጋጋሚ ከምዚ ዓይነት ክስ ክመፆም ከሎ እቲ ፀገም ፅባሕ ንጎ ነቲ ኢማራት እውን ዘይትንከፍ ዝመስሎ ዘሎ ከረኻኽበሉ ዝኽእል ምዃኑ መገንዛብ የድሊ ቤተ ክርስቲያኖችን ማውደም ነው። የኢትዮጵያ ኦርቶዶክስ ተዋሕዶ ቤተ ክርስቲያኖችን ከምድር ገጽ ማጥፋት ነው። አንተን ለመግደል የሚመጣብህን ቀድመህ መምታት ነው። ንገረው። እሳት ቢያንቀላፋ ገለባ ጎባኘው። የአንበሳን መደብ ቀበሮ ተመኘው። ግራኛ አህመድ ቤተ ክርስቲያን አላወደመም። ብሓፈሻ ብዙሕ ቪድዮታት ኒና ንርኢ ዘለና ዝሕዝን እዩ እቲ ንሪኦ ዘለና ግን it's going to be very difficult ኣብ ኢትዮጵያ ዘሎ ኩነታት ከምዚ ብዙሕ ከምዚታት ቪድዮታት እዩ ዝርአ ስደት ናይታ ቤተክርስትያን ከርተት ናይታ ቤተክርስትያን ብተደጋጋሚ ኣብዪ ኣሕመድ ድሕሪ መጋረጃ ነዚ ኩነታት እዚ ካብ ስልጣኑ ሃንደበት ዘጋጥም ዘሎ ዘይኮነ ደይ መደይ ተባሂሉ ዝተሃንደሰሉ ኩነታት ምዃኑን ኣብዪ ኣሕመድ ድማ ኣብዚ ጉዳይ እዚ ኢድ ከም ዘለዎን ኣብቲ ጉዳይ እቲ ተሳትፎ ከም ዘለዎን እዮም ዝነግሩ ብዙሕ ግዜ እታ ኦርቶዶክሳዊት ቤተክርስትያን ንዕኡ ፀላኢቱ ገይሩ ዝወሰዳ ንዓ ንኸዳኽም ዝተፈላለየ መንገዲ ከም ዝሰርሕን እዮም ዝነግሩ እዚ ኸ ስለዚ urging listeners to strike first against anyone who can ስለዚ ብሓፈሻ ነቲ ክቐትሎም ዝደላ ቀዲሞም ተቐላጢፎም ነብሶም ከጥዕኑን ክከላኸሉ ከም ዘለዎም እዩ ዝነግሮም ዘሎ ብሓፈሻ
اتي قداي اتسألي قبل علزي ببلصقنا زمراح جنرالاتن وتحضراتن قبل علزي بامحراز قبرو وزلو قبل لي دما قبل على أرثوذكس قبرو وزلو كرا خلو كريتيو دمير كاختري غلا أبادي سابا بشم كوريدور لمعات تبعيلو تولادنا يا محراز فناغل زلو بعد بسلاتات يزلوهم نخل بسلاتات دما قبل على بعالزي أشمل سبدي سايم تقلدبلوهم نسو كلاتهم تم جنرالات ناتو باچا دبله كلاتهم باچا دبله خيلات جولات بعد دغلودو كلاتهم تكحنت ماي تكحنت ربايني سلازي إثيوبيا مصايا يتحنط رايت بال انا اجي بزح ابواتنا كنزرر باين خلينا ناطلنا بسمين قصنا حركاتهم لفلفتخا مصي للنكنه بليتنانت جنرال تادس ورد زمرح زنبره غيزيوم محدار دويلو حدش زتوزف بيت مخري مليسنا تباهيلو له خاوتي بيت مخري نسو دما بريزيدنت نايت كلل مريص ايلو له اتوم بليتنانت جنرال تادس ورد زمرح زنبرو كابينيون كمزلو وسيدوم اولموست بتكبار صراحه ناي قفا مناسي كايدالو قدم كبل زلعلنا يوم حسابات كمزلو خوينوم قفا بسفيحو قفا مناسي كايدالو مناسي قفا بحال كلوس كاب غزوم وصيوم ولدوم ناب تمرتي كون يخل يخمم ناب صراحتي منقصاص نقدي كون يخل حرشا كون يخل كوتاس ولدي كيف قدو بزلوا قديت كان باترولات ناس عن كام وصادالنا ابوش تزدما استفراليو صقمات يغطمو يوم كملت زب لتاو نابراك كايدو زغبو خلوت وقتلغري من منتاي كينات نزب تقراي اخلو خولو خمزي قالو ساعه زخدن ديك كينات يا اخلو كبال له بزغنه دخلك مسكناو خبصم دوز بو ነገር ተማሂሮም ዝባል ዚ ሓንቲት ሻዕብያ ቀደም ኣብ ገድሊ ማለት ናይ ሻዕብያ ሰብ ትጎድለም ተለ እንዳገፈፈ ይጸኒሑ እዚያ ዝበት ልምዲ ካብ ሻዕብያ ተማሂሮም ጽምዶ ናይ ጽምዶ ውፅኢት እያ ዝመስለና ኣነ ግን ቀደም ይኹኑንዋ ነይሮም ቀደም كم تريو زلهم زركب نتا صقم ناب ኤርትራ ናይ ምጽጋዕ ሕማም ስለ ዝኾነ ሕዱር ሕማም ናይታ ጎረቤት ሃገር ስለ ዝኾነ ግፋይ ካይዳሎ ስለምታይ ግፋይ ካይዳሎ because people know why this is happening and ስለምታይ ካይዳሎ ንተጋሩ ስምዕዎም ግፋ ስለምታይ ካይዳሎ ደኮነስ እቲ ህወሓትን ትግራይን ታይ ጽበየም ኣሎ በዓል እዚ ከንታይ ይዛረብሎ بسنكة منجست فدرال قبل على كل الأمبير وقالوا بزبلوا عزوا زيجات قطبون محبرون قالوا لا يقعد ممكن زلوا قالتهم بس هالست سنة كل تشان إسران شو تشان أبزوت أب مع كان زينات كلت أبزت توزع عند أب مرحتي تكل المحبر سب علمنا تزقات مزلوا كلوا لا عقالبوك قبلوا له تبحثينهم أتينا بدبلوماسيا والأخواتنا علمنا خاهم مشاركتهم بزبل زوات صحف وقعوا محتمل كنت زي حلوة وهبيك الجزء السالفة تجري حوحد أتوم ميكائيل عسكرهم قل أتصحف بحوحد زوات أمخانو نبي بيسي بتليفون رجاجيتو نزي أمل كته أن الدبسين البوليتيكا تجري بك أربعة كتاتل عدو دانيال برهانة الزراري باتولا بركب دبلوماسي كلتا عينت سند متكم سنة مجمرة لا بركي كم دبابي صحفي كم دبابي بخير زلوا زهون أقوام ويشومات ويزهون نقدر تلصقلوا كلا إدما كلا بركي زلوا دبلوماتيك نوت نقولو كم مستواسي مالتيو إد ميموار لا فرنسية كاريو ስለዚህ ዲፕሎማቲክ ነው ማስታወሻ እዩ ኣብ ዝኾነ ኩነታትስ አፕዴት ንምሃብ መብርሂ ንምሃብ ሰዶ ወረቀት እዩ ስለዚህ ማህተምን ፊርማ አይተገበሉ ከምሰሩ ደብዳቤ ግን በፖስታ ታሽጉ ይወስደድ ስለዚህ ውስተገምሉ በግድ ላይ بعفش أتي أتري ودلهم أتي تجمع تجراي بفلاي دم بزحات من شتات ناي بلتقنا خمس عبر وزلون دارجا بلتقنا سراويتي تخم زلون بزحات كم زبل وزلون نفتقراي كوينات ناي مقبار حلم ناي بلتقنا ستيل كم زلو يوم زنقر زلو نفتقراي قلفة نخجبر كم زغل بزحات كيلاتات زبل وزلويو زي جي النايس كاكر زي زغل يكونن مالت there might be something نشاتهم تبلتقنا سي عن تقي جبره كدكسي كتب له تخلصا يكونن زي تدقق مع ارتكل سو وصار له نفتقراي قصو سقمتك وسد خلي قلك فتن خلي قلق قبر خلي زبل زربا بزعق زينا نسمى زلنا سلازي بو عين تاريخايو تم تقارو زاد اللي مدلاوات كقبرو ناتشرال كوين يتسمعني
ኖርማል ነገር እዩ ምክንያቱ ኮረካ ከጥፋእካ ንዝመፅእ ዘሎ ዳመና ጠቃዕካ ዲኻ ክፅበዮ ዘለካ ግን እቶም ከምኡ ኢሎም ዝኸሱ ዘሎ በዓልዚ ሳሞራ ገለ ግን ሳሞራ ዲና ክንብሎ ኣሞራ ይፈልጥን እየ ውድቀት ናይቲ ህወሓት ስለ ዝደልዩ ዘለዉ እንድሕሪ ወታደራት ሒዙ ድማ ክወጥቀሎም ስለ ዘይኮነ ደው በለልና ክንብለ ፀልካ እቶም ኣብ ጎኒ ትግራይ ዘለዉ ጀነራላት ተደጋጋሚ ዝብሉካ ዘለዉ እዚ ደው በለልና ክንብለ ፀልካ ዓድኻ ከምንጥለካ ርስኻ ከምንጥለካ ተንበርኪኽካ ኣብኡ ከለካ ስቂልካ ተበላዓልና እዮም ዝብሉና ዘለዉ እዮም ዝብሉ ዘለዉ ሓቆም እዮም ድማ መሬትካ ርክብ እዮም ዝብሉካ ዘለዉ ስኽበል ህዝብካ ይበተን እዮም ዝብሉና ዘለዉ ስኽበል ሕድሪ ስዋዓትካ ከይትዝክር ስዋዓትካ ኮንቲ እዮም ስለዚ እዚ ከምዚ ኢሉ እናሃለዉ ከሎ እታ ፅምዶ ክሲ ኣብ ልዕሊ ፅምዶ ብፍላይ ድማ ብኩሉ ወገን ሓንቲ ነገር አለ ኣብዚያ ከስማዓኩም እናመራለን። በአቶ አብዱራህማን ማህዲ የሚመራው የኦጋዴን ብሔራዊ ነጻነት ግንባር ኦብነግ ውጊያ እንዲጀምርና ከጸረ መንግስት ኃይሎች ጋር የጋራ ጥምረት እንዲፈጥር ኤርትራ፣ ግብፅና ሱዳን ግፊት እያደረጉበት መሆኑም ተዘገበ። ከዓመት በፊት ከሀገር የወጡትና በቅርቡ በፖርት ሱዳን በጠራው የጽምዶ ስብሰባ ላይ ተሳታፊ የነበሩት አቶ አብዱራህማን ማህዲ በአስመራና በፖርት ሱዳን በነበራቸው ቆይታ ጸረ መንግስት ኃይሎች ስብሰባ ላይ ተሳታፊ መሆናቸው ተመልክቷል። ከሩብ ክፍለ ዘመን በላይ ከቀድሞ ኢህአዴግ መንግስት ጋር ውጊያ ውስጥ የነበረውና ለውጡን ተከትሎ ለኢትዮጵያ የተመለሰው የኦጋዴን ብሔራዊ ነጻነት ግንባር ኦብነግ መሪ እንታይ እዮም ዝብሉ ዘለዉ ሕጂ እውን እንትኾነ እዚ ናይ ክልል ሶማል ተቃውሞ ማለት እዩ ናብ ወታደራዊ ጎንፂ ክኣቱ ከም ዝኽእል እዩ ዝንገር ዘሎ ስለዚ እንታይ እዮም ዝብሉ ዘለዉ ሻዕብያን ግብፅን ደፋፊኦም ናብኡ ይወስድዎም ኣለዉ ዝብል ዘረባ ኢና ንሰምዕ ብብዙሕ መንገዲ እቲ ፀረ ኣቢ ዝኾነ ሓይልታት ሙሎም ኣብ ሓደ ግንባርና መፁ ይመፁ ስለ ዘለዉ ፍርሒ ናይ ብልፅግና ኣኽር ደረጃ ይበፅሒ ዘሎ እዚ ግን ብልፅግና ዝኸዶ ዘሎ ምርጫታት ዳእምበር ኤርትራ ትደፍኦ ዘላ ጉዳይ ኣይኮነን ኣንቲ ጋቨርንመንት ኮአሊሽን ዝብልለው እንጂ report suggests that Eritrea, Sudan and Egypt and Sudan are pressuring Abdurrahman Mehdi ይግድድዎ ኣለዉ ነዚ ኣብድርሕማን መሄዲ ዝበሃል ናይዚ ኦጋዴን ናሽናል ሊበሬሽን ፍሮንት ዝበሃል ኦኤንኤልኤፍ ዝበሃል ማለት እዩ to launch a military offensive against the Ethiopian government ይግድድዎ ኣለዉ ይብሉ በዓሉ ዘይኮነ መፂዎም ዘሎ ከመይ ገይሮም እዮም ዝገድድዎ exile leadership Abdurrahman Mahdi Malati currently in Asmara and Port Sudan has expressed willingness to form an alliance with both peaceful and armed opposition groups. ስለዚህ እቲ ናይ ክልል ሶማል ድማ ከምቲ ትሪእዎ ዘለኹም ናብ ወታደራዊ ጎንፂ ክእቶ ከም ዝኽእል ድሮ እቲ በዓሉ እቲ ናይ ክልል ሶማል ተቃውሞታት ቅድሚ ሰብ ዝጀመረ ቅድሚ ቃልሲ ህዝቢ ኤርትራ ዝጀመርናዩ ዝብል ከማን ኣምፂርኩም ነይሩ ሓደ ግዜ ህዝቢ ኤርትራ ወታደራዊ ቃልሲ ቅድሚ ምጅማር ቅድሚ ንሕና ቃልሲ ጀሚርና ነርና ዝብሉ እዮም ስለዘይሰለጠኦም እምበረ ሕጂ ድማ ምስቲ ኩነታት ዘሎ ኣብ ኢትዮጵያ ዘሎ ኩነታት ይሪእዎ ኣለዉ እቲ ሃገር ናበይ ትኸይዳ ኣላ ኣብ ክህሉ ድያ ይህሉ ጥራይ ደይኮነስ ወታደራዊ ዓቕሚ እንተዘይብልካ ፅባሕ ንጎ ክትዝመት ከም ትኽእል ስለዚ ነፍሲ ወከፍ ክልል ናቱ ወታደራዊ ዓቕሚ ክህልዎ ከም ዘለዎ እዮም ዝርድኦም ዘሎ ምናልባት ንኤርትራን ሱዳንን ንግብፅን ድማ ሓገዝ ክህብዎ ይድልዩ ኣለዉ ግን ዝያዳ ድማ ምስቶም ካልኦት ሓይልታት እውን ይራኸብ ከም ዘሎ ምስ በዓል ምስ ፋኖ ይራኸብ ኣሎ ወይ ናይ ኣምሓራ ፖለቲከኛታት ይራኸቡ ኣለዉ ምስ ህወሓት እውን ይራኸብ ኣሎ ምስቶም ናይ ጋምቤላ እውን ይራኸብ ኣሎ ምስ ኩሎም ይራኸብ ኣለዉ ዝብል ዘረባ ኢና ንሰምዕ ዘለና ካብ ፍርኹም ዝተበገሰ ጥራይ ቀፂሎም እንታይ ይብሉ ኣለዉ ኢንተርናል ስፕሊት ኦንኤልኤፍ ኢዝ ዲቫይድድ እቲ ናይ ክልል ሶማል ኣብ ውሽጡ ዝተመቓቐለ እዩ ማሃዲ ኦፕሬትስ ፍሮም ኣብሮድ his deputy Abdul Karim Sheikh Musa remains active within Ethiopia ስለዚ እቲ ናይ ክልል ሶማል ኣብ ክልቲኡ ዝተመቐልዮም እቲ ሓደ እቲ መህዲ ኣብ ደገ ኮይኑ ክሰርሕ ከሎ እቲ ሓደ ውሽጡ ዘሎ ርክብ የብሎም ወይ ሕውነት የብሎም ወይ ምሕዝነት የብሎም ዝብል ዘረባ እዮም ዝነግሩ ዘለዉ ቀደማ ብኤርትራ ምስ ኤርትራ ቅርበት ዝነበሮም እዮም ስለዚ ኤርትራ ኣብዚ እንድሕር ደልዮም ከብሉ ዝኽእሉ እዮም ይደልዩ ድዮም ኣይደልዩን እዮም እቲ ጉዳይ እምበር ብዝኾነ ከም ዝትሪእዎም ዘለኹም ብብዙሕ መንገዲ ኣብ ኤርትራ ገፅካ ኢትካ ምውጥዋጥ ንቡር እዩ ዘሎ ወይ እውን ፋሽን እዩ ኮይኑ ዘሎ ካልኦት እውን ዝብልዎ ዘለዉ እስከ ስምዕዎም እዚ ሙሉእ ብሙሉእ ካብቲ ጉዳይ ናይ ፅምዶ ንምእላይ ወይ እውን ነቲ ፅምዶን ምስ ፅምዶ ተተሓሒዙ ዝኸይድ ዝነበረ ነገራት ብምግዳፍ ስለ ዝተደለየ ዘይኮነ እቲ ክመፅእ ዝኽእል ሳዕቤንን እቲ ሓደጋ ንምቕናስ ኣብ ውሽጢ ኢትዮጵያ ዘሎ ፖለቲካ ከምቲ ኣብ ዝሓለፈ እዋናት ንገልፆ ነበርና ናይ ውሽጢ ኢትዮጵያ ፖለቲካ ኢልኩም ኣይተእትዉ ናይ ኢትዮጵያ ፖለቲካ ናብ ኢትዮጵያውያን ክደፍዎ ዝብል ፀቕጢ ካብ ምዕራብ ዓለም ዝመፅእ ስለ ዝኾነ ነዚ ፀቕጢ እዚ ንምሕላፍ ተባሂሉ ዝግደፍ ዝተኸተሎ ስትራቴጂ ንኩሎም ናይ ኢትዮጵያ ሓይልታት ከምቲ ቅድሚ ሕጂ ኤፒአርዲኤፍ ዓይነት መስሪቶም ይወደድ መስሪቶም ናይ ኩሉ ናይ ኣምሓራ ናይ ኦሮሞ ምሩኻት ዝነበሩ ሓዊስካ ሕወሓት ሓዊስካ ምስኦም ጌርካ ኢትዮጵያ ናይ ምቁፅፃር መስርሕ ዝተኸደ ሕጂ እውን ከምኡ ዓይነት ሓደ ካውንስል ዝብል ናይ ኢትዮጵያ ውድባት ተቃወምቲ ጥርናፈ ዘለዎ መስሪትካ ብኦም ኣቢልካ ንምእታው
ዝተጀመረ መስርሕ ኣበይ በፂሑ ከም ዘሎ ዝገልጽ ትንታነ ካልእ እንታይ ዝብል ዘሎ ብዚ ብዙሓት ናይ ኣምሓራ ሚድያታት ከምኡ ክብሉ እውን ሰሚዐ ኣለኹ እዚ ካውንስል ናይቶም ኩሎም ተቃውሞታት ናይ ተቃወምቲ ናይ ኢትዮጵያ ሓደ ካውንስል ወይ ሓደ ማሕበር ከምዚ ናይ ቀደም ኢህያደግ ዝመስል ኦርጋናይዜሽን ኣቆይሞም ከም ዘለውን ኤርትራ ድማ ከም ዝብሎ ዘሎ ብናቱ ቃላት ካብቲ ፅምዶ ተዝልቃላ ወይ እውን ብድሕሪ መጋረጃ ኮይና ጥራያ ክትዝውር ትኽእል እምበር ብቐጥታ ኣብኡ ክትርከብ ኣይትደልን ዘላ ዝብል ዘረባ ኢና ንሰምዕ ዘለና ከምኡ እንተኮይኑ እውን ብሪልያንት ጥራያ ዝብሉ ኣነ ክኸሱን እዮም ዝፍትኑ ዘለዎ ግን ኤርትራ ካርድታታ ብብልሒ ትፃወት ከም ዘላ ጥራያ ዝሪኦ ኣነ which is brilliant ዝመፅእ ናብኹም ከነብሎ ኢና እዚ ሎሚ ሓንቲ ወፂ ዘሎ ሓበሬታ ቅድሚ 3 ሰዓታት ከም ዝገልፆ እዚ እቶም ናይ ትግራይ ህወሓት ዘለዎ ሸውዓተ ካልኦት ፖለቲካውያን ሓይልታት ናይ ኢትዮጵያ ናይ ፋኖ ዘለዎ ናይ ዓፋር ናይ ኦሮሞ ኩላቶም ኦላ እዚኣቶም ብምልኦም ብሓባር ኮይኖም ዝኸድዎ ዘለዉ ናይ ኤርትራ ኢንቮልቭመንት እውን ኣለዎ ተባሂሉ ዝኽየድ ዘሎ ነዚኣቶም ብምልኦም ኦላ ዘሎ ምስኦም ኦጋዴን ናሽናል ላይብሬሽን ፍሮንት ተወካሊኦም ኣስመራ ከይዱ ምስ ናይ ግደብ ሓለፍቲ ተራኺቡ ከም ዝመፀ እንዳገለፀ ብዙ ናይ ዓፋር ሓይልታት እውን ነዚኦም ሕጂ እዚ ካውንስል እዚ ብዓውታ እንታይ ኢሉ ምዝራብ ጀሚሩ ኣሎ እዚ ንመንግስቲ ብሓይሊ ንምእላዊ ተባሂሉ ብሓባር ዝሰርሕ ዘሎ ጥርናፈ ምዃኑ እቲ ካውንስል ዕላምኡ ኦቨርስሮዊንግ ፕራይም ሚኒስተር ኣብይ ኣሕመድ ገቨርንመንት ኮይኑ ናይ ሓባር ኮማንድ ዩኒፋይድ ሚሊታሪ ፍሮንት ዝገብሩ ከም ዘለዉ እዚ ብድሕሪት ኮይኑ ነዚ ኩሉ ዝኸይድ ዘሎ ከዓ ናይ መንግስቲ ኤርትራ ኢንቮልቭመንት ምዃኑ ነዚ እውን የካይዶ ከም ዘሎ ነቶም ሓይልታት እውን ናብ ኤርትራ ኣምፅኡ ናብዚ ጉዳይ ኣልያንስ ንክኣትዉ እቲ ናይ ኤርትራ መሪሕነት የካይዶ ከም ዘሎ ዝኸስስ ዘሎ ነገር እዩ መራሕቲ ኢትዮጵያ ነዚ ዝኸውን ዘሎ ነገር ፅቡቅ ገይሮም ከም ዝርድእዎን ከም ዝፈልጥዎን ርዱእ ኮይኑ ነዚ ንምክልኻል ኢሎም ክገብርዎ ዝኽእሉ ነገር እቲ ሓደጋ እቲ ክመፅእ ዝኽእል ሽግር ቀጥታ ምስ ኤርትራ ናብ ጎንፂ ንኸይእቶ ኤርትራ ኣብቲ ጎንፂ እቲ ቀጥታዊ ስታፍ ከምዘይብላን ኣብቲ ጉዳይ እቲ ከዓኒ ናታ ኢድ ከምዘይብሉ ንምምሳል ነቲ ዝኸይድ ዝነበረ ናይ ፅምዶ ብፍላይ ምስ ህወሓት ጥራሕ ቆምካ ክግበር ዝካየድ ዝነበረ ናይ ፋኖ ቀዲምና ነዊሕ ግዜ ዝበልና እዩ ፋኖ መስራቲኡን ጠርናፊኡን መዋሊኡን ኣካይዱን ኮይኑ ዝኸይድ ዘሎ እቲ ምስረት ከሎ ባዕሉ እቲ ኣብ ቤልጅም ዘሎ ሓደ ፕሮፌሰር ምስግደፍ ቅርበት ዘለዎ ኢትዮጵያዊ ከም ዝበሎ ፋኖ ንክምስረት ኣብይ ኣሕመድ ኣይደለየ ነይሩ ናይ ኤርትራ መንግስቲ ድልየት ነይሩ ነፋኖ መቸም ከምዛ እትሪእዋ ዘለኹም ኣብ ብዙሕ ትዝረብ ዘላ እያ እታ ዘረባ ኣነ ክሪኣ ከለኹ ንኤርትራ ፍልይ ዝበለ ሓደጋ ክኸውን ኣይክእልኒ ሓደጋ ክመፀና ስለ ዝኽእል ምክልኻል ድማ ኣካል ናይቲ ክግበር ዘለዎን ክውሰድ ዘለዎን እዩ ብሓፈሻ ኩነታት ናይቲ ከባቢ ብዙሕ ወለቕ ዘለቕ ዘለዎ እዩ ኤርትራ ድማ ኣነ ከም ዝሪኦ ዘለኹ ንክመፅኦም ዝኽእል ኩሉ እንተታት ብዝተዳለወ መንገዲ ይኸዱ ኣለው and it is what it is በዚ ኮይኑ በቲ ናብ ኤርትራ ገጽ ንክንሰግር ለንቀነ ኤርትራ ከተዕብዶም ዝደለየት ሓይልታት ውሕዳት ኣይኮኑን እዚያስ ክበዝ ጀምሩ የተባበሩት መንግስታት ድርጅት ጠቅላላ ጉባኤ ምክትል ፕሬዝዳንት ሆና ተመረጠች። እነዚህ አይነት መረጃ እንደርሳችሁ አካውንቱን ፎሎ ማድረጋችሁን አትርሱ። ጉዳዩን አነጋጋሪ ያደረገው ሁሉም ሀያል ሀገራቶች ለኤርትራ ድምጻቸውን ማሳየታቸው ነው። ከነዚህ ውስጥም አሜሪካ፣ ቻይና፣ ራሻ፣ ብሪቴንና ፈረንሳይ ይገኙበታል። ከ21 ሀገራቶች ጋር ምክትል ፕሬዝዳንቱና ለጠቅላላ ጉባኤ ተመረጠችው ኤርትራ። እናንተ ስለዚህ ጉዳይ ምን ትላላችሁ? ኤርትራ መመረጥ ነበረባት ወይስ አልነበረባትም? بزخانة نايرترا مرجع نخلو جاق كفتر نبوريو نايرترا كل جزء كتحسس دلي وازن برو من مليسا ناقول حتى متسأل عن تايد زاربهم زلوا كم تري وزلهم of New York مالتي Eritrea has been elected تمريزا مالتيو to serve on the UN Economic and Security Council بغدا ماي أبتنا مبل سمانين حدا ك وعلى نقطة انقد كم بي تمريزا كبار كل هجد ما كم حنتي to serve on the UN up to board and IT UN نايكو طبعون محبراون council مالتيو كاب اسران شوعتن كساب اسران شعتن افزلو ترم كاب اتحاد جميرة اكلنا تخوينا نغسرح تمريز مالتيو السترا كايكون كالايرما it has also been elected as one of the vice presidents of the UN General Assembly's 81st session which runs from September 26 to September 2027 ስለዚህ ዘኻኸም ትሪ ወደለኹም ኣክልት ተመሪፃ ነቶም ፀረ ኤርትራ ኤምባሲታትና ኤርትራ ክቃፀል ኣለዎ ናብ ኤምባሲ ኤርትራ ከይድኩም ኤምባሲ ኣቃፂልኩም ኢኹም ሰላማዊ ሰልፊ ክትገብሩ ኣለኩም እናበለ ዘማኽር ዝነበረ ሓደ ጠፋሽ ጋዜጠኛ እውን ተዓብያ እያ ፀረ ኤርትራ ሕዱር ሕማም ፀረ ኤርትራ ዘለዎ ማርቲን ፕላውት is this appropriate بحق ክትክክል ድዩ ከመይ ገይሩ most UN agencies are not allowed መብዛሕትኦም ናይ UN agencies ab Eritrea ኣይፍቀደሎም to play a role in Eritrea
Nabinet, the IMF, the World Bank, and other international organizations are unwelcome. The UN is committed to democracy, which Eritrea never had. How can Eritrea be an appropriate leader for others? ስለዚህ ሙሉ ዘበንካ አንጻር ኤርትራ ተዛሪብካ እቲ ዩኤን ዝበሃል ድማ ኤርትራ ናመረፀ ይኸይድ ስለ ዘሎ ክዋሓጠሎም ኣይከኣለን ኣሎ ግን መቸም ደንጎላሪ ከምዚ ተጋጮ ጥራይ ተዘረባ ካልእ ክበሃል ዝኽእል የለን ከም ትሪእዎ ዘለኹም ኣምባሳደር ሶፊያ ደጋጊመ ናይቲ ኩሉ ኣብቲ ቲም ናይ ኤርትራ ቲም ዩኤን ናይ ኤርትራ ቲም ኣብ ዩኤን ናይ ኩሎም ስራሕ ምዃኑ ፍሉጥ ግን ኣምባሳደር ሶፊያ ድማ ኣብቲ ዩኤን ብዙሕ ግዜ ክሪኣ ከለኹ ፅቡቅ ዝኾነ ፕሮሚነንስ ከም ዘለዋ ፅቡቅ ዝኾነ ኮኔክሽንስ ከም ዘለዋ ዋላ ምስቲ ጀነራል ሰክረታሪ እውን ፅቡቅ ቅርበት ከም ዘለዋ ብዙሕ ግዜ ሪኦ ኣለኹ ስእልታት ሼር ዝገብርዎ ካልኦት እውን ክርኢ ከለኹ እዚ ድማ ፅቡቅ ስእሊ ከም ዘለና ናይ ሕጂ ናይ ኣምባሳደር ሶፊያ ጥራይ ስራሕ ይብል ኣለኹ ኤርትራ ብዓብዪ ትኽተሎ ነገር ኤርትራ ኣሸጋሪት ሃገር ኣይኮነትን ኣሸጋሪት እያ ኢሎም ንዓለም ከእምኑ ስለ ዝደልዩ ዘሎ እምበር ኤርትራ ሰላም ደላይት ርግኣት ደላይት እያ ኩሉ ድማ ናይ ካልእ ንብረት ዘይትደሊ ናትና ይንህብን ዘይናትና ድማ ኣይንደልን ዝጭርሓ ሃገር እያ ስለዚ ኣብ ከባቢያ እንትኾነት እውን ሰላም ትደሊ እምበር ሰላም ናይ ካልኦት ክትኮልፍ ትደሊ ሃገር ስለዘይኮነት ፈታውን ፀላእን ዝኣምነሉ ጉዳይና ንርኢ ዘለና and we are very happy በቲ ዝካየድ ዘሎ ኩነታት ኤርትራ መመሊሳ እናደመቐትን ክብሪ ኣብ ርእሲ ክብሪ እናተወሰኻ ይኸይድ ኣሎ ከመይ ኤርትራዊ ድማ ናይ ብሓቂ ዝኽሪ እዩ እዚ ናይ ዩኤን ተበግሶታት ኣብ ዝሓለፈ እውን ናይ ሓደ ግሎባል ኢንቫይሮንመንት ገለመለ ዝበሃል ክሳብ ሓደ ዓብዪ ፋንድ ንኣከባቢያዊ ምክልኻል ዝሃቦ ኤርትራ ተሳታፊት ካብኡ ክትከውን ከም ትኽእል ከምኡ ድማ ኣብ ዩኒሴፍ ኤርትራ ብመንገዲ ኣምባሳደር ሶፊያ ኣብቲ ቦርድ ከም ዘላ ሕጂ ድማ ኣብዚ ናይ ቁጠባውን ማሕበራውን ትካላት ኣብኡ ኣብቲ ኮሚቴ ብምምራፅ ኤርትራ ኣብኡ እውን ፅልዋ ክህልዋ እዩ ስለዚ ናይ ብሓቂ ፅቡቅ ግስጋሴ ኣብቲ ማልቲላተራል ኢንስቲትዩሽንስ ንርኢ ኣለና ነዚ ኩሉ ንክኸውን ዝገብሩ ዘለዉ ድማ ደጋጊምና ከነመስግኖም ንደሊ ኤርትራ ኣምባሳደር ቢንያም ዝፀሓፋ ነይራ ኣብ ዓለም ጨቢጣቶ ግቡእ ክብራ ኢሉ መሊሱሉ ነይሩ ነቲ ማርቲን ፕላው ዝበሃል ብትኽክል ዳር ክንደይ ፃዕሪ ኤርትራ ኣብ ዓለም ጨቢጣቶ ግቡእ ክብራ ዝብል ዘረባ ብተግባር ክኸውን ንሪኦ ኣለና ከባቢኣ ትቅደብኣ ኩሉ ኣብ ሽግርን ዓዘቕትን ኣብ ዘለወሉ ኤርትራ ናይ ብሓቂ ኣብ ዝቃፀል ዘሎ ከባቢ ካብ ብስፍል ጥራ ኮይና ወፅያ ከም ዘላ ኢና ንርኢ ኣለና ኣምላኽ ድማ ነቲ ጠሪፉ ዘሎ እውን ሰላምን ርግኣትን ቅሳነትን ይሃበና ዝሃገር እናበልኩ ምዛ ጥዕምቲ ደርፊ ናይዛ ዓመት እዚኣ ናይዘን ዝሓለፈ ክልተ ኣዋርሕ ማይ ፌቨሬት ደርፊ ኮይና ዘላ ብኣ ገይረ ክዛዝም እየ እንኳታሁን ስዊሊ የክልተ ሰማዲቱ ይገንበለ ሸሊልዝ ነጎልያ ማንዩ ተከለማ ወሊላ ሸላምለማ ትርከብ ደጂ ngadi kiderማ شلم لما إذن يا إبراهيم